دنن ينا مخلالي وعمريرو ورقن همال سجى ندها فاتكيرو دندنن ينا مخلالي وعمريرو ورقن همال سجى ندها فاتكيرو ورلا نقنا ليل أنا نقنا لاقشا كبرت سدران أبنبو كنقنا يتعنكسو ينا جراتك ينا حلبة انقسو وريفيت وشرحن أباي كل انقسقسو أباي كل انقسقسو أباي كل انقسقسو قرارة شخري وقداد الوانتراو وتقطعو قدام نقب وأباي لقال سرفو ينا عقلو تحسيرو ينا عقلو بندقوهم بنقر شخصهم بخبر نخبل تسدر تقتلت لباع نخلت كانوا ينا أسبت قنين ولا وليد الدرب وانت ليخلق وانت لا بلد برقن ينا أقول النرمتان لا قشتبلتنن لا قشتبلتنن ورا مرحنا لي تكل وجم سنن واسورة رخا كوني وضحلالي بلدت فراخا دي مكامي الشحلاني وبريلة فرد أبري وراك الآن أوك وتمسن قنا يكرا شكال وقت شيرن إرنوغ الأكبارا انبتين بلدي نربحر تكستلا ينقنر أردتك الكستلا ينقنر قنا مساقبي مكلا ينقنر أردتك الكستلا ينقنر قنا مساقبي مكلا ناكو مارن السلوى سيني إذا تمنرتنا كنتكم زي كابيني من دمات قلوب نرتني مليني بنا بنتقو فاشتقو كميني سلام تخطاتلتنا إذا channel كمي تخونو تبوكو تكونو ناي وترو تمنيتنان باقنانيو لومون كم وترو قداسن وانا وانتحسو تاتحزنا لكم مسينا لنا سام موداتنا إذا مدب بسانا خطسونهم بخبرنا قدمكم زادر فزيها أنا الباتا بزوك زي سميكم مالهم أبزي channel إزي حانت كابتوم أبيرترا زبالة إديت زدبرو ساكت صبغت قوالي تي خاقة لزي كونه نيرترا بكلها ده سيسوم تا زبالة تادرفت عمتيا بلين سلزغونة تراكي مسلك ما زيادة عمتيا زي حجز نبره بحري ناي حزب خامد فار قال مله زمن مغقال عليتك هيمنوتك زي ساي بحال خاني بخمزه يكون كان عبيقه يا ملقتا تدرف مسيل كقرمكم لانه كل جن ناي بحكي معنا ولا حتى يوسخ كلان ابو خلو غطري غريبه نقليوتي درفتات اديت نقبروا ناس التات قلقنا تولو بريليانت لسه صراحه يعني رازاسلي اتو برهانن هناءن كم تزد اللي مسقم كومن كريوم كل لغن انا تاع فيديو حابتا درفي تدرفت عمتيا جن كمي غيرو نتي إرترا حرشا يخونو صقاتها تابلو حزبا بلو دغزلو وشتزلو سراح قلمله كله يبحكي بحدا اميروم زبلت اسرح كسرحو خيلو كمزا عين السرح دما كم تزقبا كبرك وهابو يقبا بحالا يعني انا تي 3 مليون 5 مليون زر درفتاتنا نابزات زيناي فقري قال اصابع كام سالي جن نهاجر نخطط زلينا دما زيو سلازي نخلو بالانسنا تحزنا يعني خيد أنا فقر درفاي نسمع مالتيكم كونسون صبغي كان هو سلازغون جن في اللاين هزبير تران حد النوتو دسرحو بزا نفسين أبالاتنا إذا channelن زل على كبركو وهابون كله عبني سمعني أنا دماكم أخبري أزدلي ني بحلنا لحبرتنا نحدنتنا مسرح كل مخانو attractive مخانو viral مخانو كان فلت كن كلال لنا نابلكو أبناي لومي أزيا قداسي مدبي كحلفيه نشتي بزعبات سرحات ون مزراب قداس خوينو سلا تسمعني كابزينا غربا وصيكم الله نالبات كابزينا تتنقينا الله انتلكم نقروني كن نشتي متنكافت ما قداسي زغوني لومي أزيا قداسي كون كموترو but this today is going to be more interesting too معالتا وحدش dimension اللي زو الصغوزة اللي زو كنتاتنا عالمنا أمريكا فتناتات ناتان تاي كم زماسل كتريوهم قد على حدش نقر
نعنا يلوم يقبروا يلون إيران جنبت. This is what's happening. Let's go. The main story, the US and Iran have been carrying out overnight strikes against one another hours after President Trump accused Iran of shooting down an Apache helicopter which was on patrol off the coast of Oman. US Central Command said it targeted almost 20 sites, including Iranian air defenses and radar systems, in response. Announcing that retaliatory strikes against Iran are now complete. The multiple rounds of strikes on Iranian targets, including air defense and radar sites, coming just hours after an Iranian drone took down a U.S. Army. كبتري وزلهم بسنكزا أباتشي هليكوبترنا أمريكا قبل ليها بزوردة متكعتي زغط زلو حدش قصناي تقينات مالتيو نحت حدهم أب كبيت زخوني وطري كم زركبو زلو ويزنقر أمريكا نتي كونتات تقبيلا كبابي إسراء زخونو علاماتات كم زهرمت يوم زنقر زلو إيران دما كم مرأياناتو قبر ملسي كتب سلزلوا إيران من بقديا حيا العلاماتات اب جوردان اب صنه الهنريين اب قطر نو اب كويت كمون بحرين هريما كم زلا يزنقر زلو سترادي كونون حنت ازيا كبرتي دروناي امريكاون دقيمهم هريمهم كم زلو ابز غربا ينقرالو كريكم يصنه سلازي دونالد ترامب دما كابتي ديلي مصالو نسمع معلنا ناب مسمع قصنا ينا زبل زنبره قالنا غيروا ابنا كان نكونات قنقا Apache helicopter carrying 2 U.S. service members. The soldiers sustained minor injuries and were quickly rescued and taken to safety by a military sea drone, similar to the one that you're seeing right here. Let's bring in our international correspondent, Matt Bradley, who's in Doha. Matt, what can you tell us about this rescue here? What we know from the rescue is what we've known for much of the past several hours. Now, this is, as President Trump said, it was fine, and that the pilots, the two of them who were rescued, were fine. And in fact, to the Wall Street Journal in a telephone conversation, President Trump really diminished the impact and the importance of the shooting down of that Apache helicopter. As you mentioned, that helicopter was basically shot down by the Iranians. We heard that from the Iranians later on. This incident itself happened, it sounds like, well more than 12 hours ago, into yesterday morning. But this is something that we've been hearing more and more about throughout the day. President Trump. انتايوم زبلو زلو إذا هليكوبتر مهراما حجي توثق حبريتا يوثق كم زلو بمنبتي وول ستريت جورنال زبهال مزهيت مالتيو دونالد ترامب دما كم وترو كنا أصون كبيد نجر كم زي كوني كم السني فتينو جن حيال زخونة متقعت كم زنبرن مرأياناتو دما تكونتات زحجاتي وزل مدرخ مخانيوم زنقر زلو سلزي إيران ممليسوم إنا حيلون نتكونات دما نابز دلي وقت الناس فحوي يخدو خمزلون دونالد ترامب again تا قصال زتك عملا زنبرت كلاسيكال زرباناتو نإيران الداخي ميايز طرف هاي بلان كله رمي سيو يزبلو زنبري really زبلو سبرخي باللابس وانزيز بحال زلو معناتو latest post ناتو انتاي تبل صحيفلو Iran's military is complete is a complete and total mess. نا إيران سراويسي already تداخي مزولي بكا فحفحتي وزولي يبلالو فحفحتي وزولي مبار فحفحتي الكالو حبال بلي أخي تقدمك يخوي نزول لومي بقمت علي خاطر نبب كله بقمت علي much of it like their navy and air force doesn't even exist anymore مبزحت حيلناتهم لك كم تحيل بحرناتهم حيل أيرناتهم مسانا يلنا فيناين ادم سيسناين يبلالو ما مقابرتون سيده سنبدا زلو مالتي fine they have been completely defeated اغلال لا تسعيرهم يوم يبلالو اوكي امين مسحقي تغيروا زلو بزوان زنو اغلال لا تسعيرهم يبلالو دحريت بتحضروا نزلكم كانت كبلك سمعوهم Iranians all talk about no action إيران زربات رايا سقمت ديتوس نفسه كويس قال زلي لهم مالسي all talk and no action دونالد ترامب زربا بزي سقمتي ني كباب كل تورحي فكيرو زلو سممع متصالو نابل تفكر زلو ولا حانت زي جبات نجار كن زي بلو إيران يزاربوني يوم تو واحد سقمتي وزوني كتلهم تخليقا كن إيران يزاربوني like rarely صحتي يوم تزاربو زلو سد مسكاس عقصهم عيتملسو انديقم تايناتكم قلم استباح ليهم زبلسو زلو but Iran are not talking like you أما عاد شو تشتغل زي تزارب زلسو so بزعبا عنا يزارب بزعبا حكمنا يزارب بزعبا تمرتي يزارب بزعبا سوغري يزارب نا إيران قد نكاتلو so the bully of the Middle East
أبيت the bully of the Middle East is dead تدندان نايم أكلاي مبرق ما يتيب لالو أنت بزعبا ولي زارب زلكم بردابي نالو دندان نايم أكلاي مبرق كلكم كلس أبرسوا من كجل بلكم وعدا سبات إيران كجل كلهم زغلونات إيران نهاجر حليفة دوب سجيرا زغدو تبوتاي بلا أشعات كيلومتر رحيقو متيو أبت بوتاتات أجر جرز جبر زلو جمريا إسرائيلي دوبات سجيرون خالد زبز زلو أب إيران كيدو ساينتيست زغتل إسرائيليو أب كادب كيدو أجر جرز فتر إسرائيليو كينود مع أمريكايو أشعات كيلومترات كيدو متيو بيزاتو جيرو حلفيا نابل زندن مالت بولي تبلك قالنا تا بولي تا دنداني تبل حيلي تا قالسي أبا قلمس أمريكا تتحاس نبكالك تبعي تخنها. They have taken too long to negotiate a deal that would have been great for them. Now they will have to pay the price. President Donald J. Trump زاشم كابك خلاص سبس بيسويه. سلزي ميتهم يمي بلالون أنت ميتهم دام أنت إذا زارب على كديل مسمن كتجبر تقتيل كام ده يبلا بعلو كوي. تي بولك تقتيليو سلزي مسايدين لخو قبر نوح عدل تواهب واميو نعتاتهم دماء صبغي نيري بلالو حجي نجزيهم سلزي تتقملو واقاز غفلو لقزي ساعة خيليو إلى اللو متشب واقا مغفال انتايو كون بيناي ملكعي كون بخمي من قدي كون nobody knows but still this is another حدا عبي warning you إيران كمان مزبلهم تاجرهم. Now trading direct. We begin with the latest from West Asia, where the United States and Iran are now trading direct military blows. The United States says it hit targets inside Iran. Washington says the operation was a direct response to the shootdown of a US Apache helicopter over the Strait of Hormuz. US Central Command says they targeted Iranian air defense systems, ground control stations, and surveillance radar sites near the strategic waterway. Iran has now hit back. So, come through what alone, America. للعسرة زخون علامات هريمة رادار سيستم نايمس هايلات بوتا كالي وتهدراوي عقدس علامات زبلنا يوم هريمنا لنا يبل له مالتيو so obviously نامريكا كهرم يكونون يوم علاماتاتهم يوم زواتهم سكهرم يكونون يوم عقم يبلو من يلو زارب سبيلا برقص كهرم زغوليم كعنو زغوليم كطفو زغوليم agree أبو قبرو زغوليم أتز قبرو زلو نتز دليو زلو عوت يمسعلهم دا يمسعلهم كالارستيسو انت دمسالهم نيرك سافجت ايم تناوحن وغن ايران كنت اجرو ناب ايران كا سويلهم زري يكونن نفس وكف زغبركم ماسكمتي ملسكن باكوين ايلمم there's no way كمزي تنتحتحلك مخات جلز بحال يلا ندعرجي لهم ቋንቋ ናይ ዲፕሎማሲ ቋንቋ ትንመርጾ ቋንቋ ዲፕሎማሲ ካል ቋንቋታት ግን ዘረቢና ኢሎም ስለዚህ ተኻል ቋንቋ ድማ ሓደ በሓደ ክርእይዎ ንርኢ ኣለና so let's go Iran waterway. Iran has now hit back. The Islamic Revolutionary Guard Corps say they shot down an American MQ-9 Reaper drone. The IRGC claims the drone was intercepted and destroyed early on Wednesday. The MQ-9 Reaper is a long-endurance drone used by the United States for intelligence gathering and precision strike missions. The $34 million drone is a key asset in American surveillance operations. So, come through was a long as a drone the Mahaji Akal Night. The $34 million drone is a key asset in American surveillance operations across the region. Despite its All right, so come through was a long as the MQ-9 drone to Baldama as you Kubur Kapsalasa Sabarba millions of men Wagu ni Agada Sicilaya Komdama ni strategic Nagadest Alamatri Mudgat Gabrzel as you Kubur Liluz Hayit Nibzu Lamas to Kamulu درون يزيقل كابتوما بعلمنا زبرتعون زرعون درونا زبهاليو كم تري وزل لهم إيران كاباتن أسران 4 وديقان الهجمة بل أسران 5 تقينا لازيا مالتيو تغلال لدما كبابي 4 سلسل نفرتن دروناتنا أمريكا أو ديقوم كم زلو يزنقر تغزري غتسلال مالتيو now this is going to be تاريخ تذكارينا نبزلنا تاريخ كبر كله كسرح كله هم تري وزل لهم أمريكا هليكوبتر ناتا بحرقة أنت دي وديقو زودقو من البعد كويناتنا فيتنام اللو دي يلن من البعد كويناتنا العراق حدا غلطة وديقان مثلني بأفغانستان I'm not even sure so أمريكا كمزا عينت صلاقي ويون حيلي قد يمواي فلتنيو سلازي إزا هجي قد يموازو لحيلي نايبا حق إن أمريكا حدا قا وديقو وازو اللي حدا عبي اكسبرت نزكونا تازي كتاتل زلو تا هليكوبتر وديقات سنات تا أبقى ميكريكم سنات راي إذا هليكوبتر زيا كاب أرينك كلتمي تدي ولا أرن كبر بعك حساب 5 دي ولا حساب 6 مليون واقع أي الوانيرو واقع نايزا هليكوبتر زودقت تنوع أو دي قزبل ودرون كا أسرع شيء واقو
ناي إسرا شع درون ناي إيران نزي ناي 4 مليون 5 مليون واقو أودي قول ليلو ناي زاد درون باي ذا واي لك كهرموا خلو نزاد درون أبز خريكم زناكو كهرموا خلو أريومنا نيرو سلزي أب سماي كلو كمي يرم تارجت يرم هاري ماما بجبت استسنة أو تشوم نيرو سلزي this is incredible أنا incredible نك أمنو دشجرن ترى زبل زلوا أمريكان إيران تورادري تكنولوجي كلوني لا حسبنا نيره by the way تكنولوجينا إيران more advanced ناقبرو يخدوهم زلون نا أمريكا سليا زنببو حبريتاون كبكم because ممليسو زحيل أصواراتي تكملوا so منيسترو بداية وصاينا إيران أبا سراتشي انتايلو صحيف له مسيلكم حتى نوع زبالة صحيف نيرو أبزي علاتكم Despite its defeats on the battlefield, the US opted to test our determination. ولو كا أمريكا عودوا كينات بتدفعات تسعيران تلا تسعيرها برقص حجون انتو خونا عاقمنا على نادي بالله تفتنا ليلو. Our powerful armed forces will leave no attack or threat unanswered. سلزي اتحيالا حيتن زقوني مكل خالناتنا نفس وقف فتنا أمريكا ونفس وقف مدقعتي قبر ملس كي هابك تعرف مالت زبت زقوني يغون مدقعتي نايتا فيزيكس ناي إيزاك نيوتن لو second law دي ولا قلن برنيرنا for any action there is equal and opposite reaction نبلنيرنا فيزيكس I don't know شاب عشاب ناي تاش أيكن مهاركلنا ذكروا ودعوكم I don't know كم اللو ديالو ميالن سلازي نفس وقف سقمتي نعوز متاتن قبر ملس كم زلوا بزي قبر ملسي زحلف نقرقن يلن يلو نزازر بازيا بروفيسور بيبس بالتايلو no تيت تريتا بارسيز بال أمريكا نزقبرتو سقمتي معقونو أيكونت تملس الله إيران يلو حدا نتبحمشته وسيخايا مالس اللو وغيريا تملس الله يلو مهنياتو نتي escalation حدا دو يكونسي قص نقص بتحدا قص زهر مكة بتحنت قص رايدي يكونس صفعيتن فرعان غير كاتملس اللي أخوينا زل يلو إذا نيران بزوح مرات سلزلوا قبر ملس نخدم جي نسانا بحدا بو تحريما يخنبل كلنا نابين هريما كم زلاون مجنزاب كدلي سلازي تي كنتات بخمس من قدي يغصر كم زلهم زلقر زلو وش متحرم مزدما أب تاريخ كل جزء نتقلعت مسنبرك خيو من البات ناي تاريخ صقم زلوهم قلعت سلو زلو ناي بلو ليفار ريجن زوبانا قريفكم تديكيتكم حما زغون وردتكم أسأكم يوم leave our region if you want to be safe. History of the Persian Gulf has many chapters on the dire fates of intruding outsiders. تاريخنا Persian Gulf كيتكم تنبيبكم مودات زي بلو معرفات اللو بزعبة سأجيبهم هليلهم زموتو بحماق تواريدهم زوتو صلاتي إلهم ناي تاريخاوي حسر زبالة account ويكا ناي تاريخ مدم نمتع يهبهم هلو مالتي. So these are again أتي أمم جزوم حيل تازلو كنتات نبيجتو يخيك كم زلو نبجنزاب زعكل نبلو زلنايو نغزل أبزون بصحة experts skills وزلويو. Overnight, that a U.S. Apache helicopter went down somewhere in the Strait of Hormuz off the coast of Oman. We don't know the exact location, nor do we know the cause of what brought this helicopter down. We do know the two people inside, the pilots and the passengers, everyone's doing okay. This is what the Apache looks like. When you hear that, what are the range of possibilities for what might have happened? It could be mechanical, of course. Secondly, could be enemy action. The Iranians could have gotten in some kind of a drone in close to it. Thirdly, it could be pilot error. Those are the three key ones that you think about. I think just stepping back, John, we ought to kind of نمجمر دونالد ترامب سلازا عنا نمبر انت عينت قمتات كبونا يم جميرهم نيرهم من البات ناي بايلوت اقام كيكون من البات تكنيكاوت اقام اقاتي مو خيكون قن يشتي تخلو دما ايران هريمات تخي تخون زبل زربايهم كسمعود يميرهم نيرهم ويل دونالد ترامب دحنتو ابقل قلي حكي وصنديو واللي عم قريفو ما يلو اب تويتر صعيفو سلازي احنا غنفدينا بمبال دما نتقال اوتيو ويبلو نيرهم بزخونه كم نريو زلنا امون غوزيوم حيل تازلو كنتات نارسنه نحتحدهم يفتاتنو كم زلون نتفتنا دما ممليسو ناب حدقنيا دايمنشن يخيد كم زلون يوم زنقر زلو and تتلتل زلو كينا دما كنتات دما ناب حدقنيا كنتات جزء يسقر كم زلو يوم زنقر نازلو. Troops in West Asia has again been put to test. The trigger this time, well, Iran's downing of a U.S. Army Apache helicopter. On Monday, remember, when the U.S. military announced that it was injured. However, in a post on Truth بزخونه there was this map نزل كريكم أمريكا تقبرو زلا مفررهن إيران تقبرو زلو سقم تناب قمتي خا إذا قد دايزيا I don't know ناي حنتي صحفتي يعني ببنير انتهي تبليا
ናይ ኢራን ፍሉይ ልኡኽ ናይ ኢማራት ኢማራት ይኽእል ናይ ቀጠር ፍሉይ ልኡኽ ናብ ኢራን ገፁ ከይድሎ እንታይ ክገብር ኮንዶኾን ገለ ነገር ናይ ነቲ ሽምግልና ኣብ መንጎ ኣሜሪካን ኢራንን ዝካየድ ዝነበረ ብገይሩ ከይድቅስ ንዑ ንምብርባር ቀጠር ፍሉይ ልኡኽ ናታ ናብ ስዑድያ ናብ ኢራን ሊኢኻ ከም ዘላ እዩ ዝንገር ዘሎ ኣገይን እቲ ቀጠር ዝበሃል ኣብቲ ስራሕ ተመሊሱ ሓደ ካብቶም ብዙሕ ዲፕሎማሲ ክገብርን ነቲ ጉዳይ ናብ ሰላም ንምምላስ ልዕሊ ካልኦት ብሕልፍ ዝበለ ደረጃ ዝጓየ ዘሎን ዝቃለስ ዘሎን እዩ ናው who is really ኣብዚ ኩናት እዚ መን እዩ ፀብለልትነት ሒዙ ዝኸይድ ዘሎ እስከ ካብ ኤክስፐርትስ ንስማ Welcome to Clash One. Thank you so much. So you recently said Trump chose an avoidable war over a good deal, that Iran has offered major nuclear concessions and Trump could have claimed a diplomatic victory. Weeks into a stalemate now, who is actually in the stronger strategic position today, Iran, the US, or Israel? I think there's two ways of looking at it. You can ask yourself who is stronger now, or you can ask yourself compared to where they فجي እንታይ እዩ ትሕቶ መጀመርያ ኢራን ኣብዚ ኩናት እዚ ተገዲዳ ኣትያ ከም ዘላ ገለ ካብ ዝቕበሉ ኤክስፐርት እዚ ኢራን ቅድሚ እዚ ኩናት ምምፅኡ ትዝበለፀ ዲል ንዶናልድ ትራምፕ ኣብ ጣውላ ቀሪባትሉ ነይራ ትዝበለፀ ካብ ናይ ኦባማን ካብ ቅድሚኡ ዝነበሩ ኩሎም መራሕቲ ዝበለፀ ዲል ኣብ ጣውላ ቀሪባትሉ ነይራ መዓት ዕድላት ዘለዎ ጅግና ኮይኑ ክነብረሉ ዝኽእል ዝበለፀ ናይ ኢራን ጉዳይ ክረኽበሉ ዝኽእል ነይሩ ግን እስራኤል ዕላምኦም ዲል ኣይነበረን ኒኩለር ኣይነበረን እንታይ ዳ ሪጂም ቼንጅ ነይሩ ኩሉ እቲ ዕላማታት ናይ እስራኤል ንኢራን ፋሕብትን ምእታው እሞ ሱፐር ፓወር ንምዃኑ ነይሩ ስለዚ እቲ ዝበለፀ ዲል ኣብ ጣውላ ተቐሪብሉ ከሎ ብምርጩ ንኩናት ዝኸደ ዶናልድ ትራምፕ ሎሚ መን እዩ ኣብቲ ድሕሪ 102 መዓልቲ ናይቲ ኩናት ማለት እዩ 102 መዓልቲ ጌርና ኣለና من انت عينت حيل اللو نايمن استراتيجيك عقمد ما ان حيل خيدالو نايمن عدلات ان عبيه خيدالو نايمن كي ان انا اسي خيدالو نزبل كملس كله ask yourself compared to where they were right before the war who has improved his or her position and I think it's quite clear that the Iranian position has improved since the beginning of the war whereas I think the US position and the Israeli position have weakened that does not necessarily mean that the US is in a weak position but it means that the war so far, the consequences of it, Iran's escalation dominance, the manner in which it has been able to close the strait to create a massive economic crisis globally, energy crisis, and for the United States and for the rest of the world, has put it in a much stronger position. He has leverage now that it did not have before. But ultimately, you have to translate that leverage into a deal. And so far, neither US nor Iran have managed to be So كابتا زربون دحر تبقيسكا انتاي زبل زلو مجمريا منيو زبلت زلو كتبل كبد بالن ديو يبل مالت كلتيوم ابكينا سلو زلو كابونا ابو كن رخلنا جن تزربا ريلاتيفلي بتزامادي خاطريلو قدمو كيناتن دحر كيناتن من زبلت عدلاتنا رغبه من نعلمنا زياده صلوانا جبر الله يخيرالو بوي خات استراتيجيكاوي بوزيشن نايمن نحيل خيدالو نايمن كنا دخمه خيدالو كتل قال قدمو كينات امريكان اسرائيل دليتون قبرو كل نيرو واش ما تحرموس كفت نيرو تكبابت ما امريكا بيزاتن غلغيرا دليت خدبرو لتخل بوتاي نيرو عامتات كينات كي جمر كل مالتي ايران ك تعقيدا تحصيره نيرا فلي نغير تغبري نبره دحرزو كينات واش ما تحرموس عصيو مترا يكون اذا حدا حاجه قاطيم زلو اصبي روحو كابت بوتاي قاطيم زلو like it's not even closer abti kababi gamagam nayti bahri waywon abti dendes nayti zagatum zalo bota aykona gatim zalo ziji nizarabolu zalana hadaga kariyokmet karta bay kam zalo magnatu aziyu ruhuq zalo bota ayu agatim zalo tkunada ስለዚህ እቲ agatim zalo ጸገም አሜሪካ ባዕላ ብታአትዎ ዘል አሜሪካ ባዕላ ዘሊላ ብዛአትወቶ እስራኤልን አሜሪካን ብድሌቶም ዘአትዎ ዳአምበር ኮም አይነት ችግር ኢራን ተፈጠር ስለዚህ ነበረት I'm going to show you Abzi the Kartan Yerwam if I can find it. There was this map. Give me a second if Kartan Aranam Zrab Ziara Desiblanane. Thank you so much. So come to reward alone Abzi Botai Neruti Agati Mulos Bahalzalo. G Eti Tarihumo. بلوكيد نا إسرائيل نا أمريكا زبلوكم زلتي مسمر كي يحرقهم لهم أبت كبابي قالف في عمان زبلو زلو ناب عمان تصقعوا أبت بوتازيو نيوم أبت برشان قالف وشتونا يكونن كاب دقة تبقيسهم زنت أساقاسو زنبريهم تحريمهم زلو سلازي أزينا رهقنا لنا كاب إيران أبزبلولو زلو بوتاتاتو زقاتم زلو زدما إيران نت كبابي أزنبرا برشان قالف ترايد يكونس أبز قالف في عمان مزياون تتصلواناتا اتناتا sphere of control ويقولون تتصلواناتهم
كابت برشان قالف أوتيوم برشان قالف كومبليت دومينيت جرو من يمدلو أبو كبابي أمريكا منقصاص جبريل ولا بوجن إمارات يغون ولا بوجن قطر أو دول بيزات كيراتين قصاص يلا أغلى ستطويل له فريز كوين له نابز قالف في عمان بوتة أجيات انقصاص يلا even after بوتة تون سيف كم زي كوني مبزحتو زي حجي حدقاتات ناي درونات ناي هليكوبترات دقاتهم زلو بس قالف في عماني سلسي نتايزر كازي نتي strategic position ويون سلوا نايمني نحيا لزخيد زلو مني زيادة حيلو نار أي زخيد زلو نزب لك ناخد جمت زبالة عدل دبكة كنا تطلو نسيو so again أمم جوزيهم كل تهاجرات زكاية زلو قداي بغليلو حتر زبالة ملسي ويون كل زبالة ملسي جيركا يبقى عطودو رتعوي كونن بزح نجارات اللوجن بحفشة بتزامات كتير خلها جنيلو نا إيران حيلي نابرت أي خيط كم زلو كتجمد تخل السودرا يجنا يكون إيران نتوكينات نابكال درجة كسجروا أعمى خمسة زلوهم كنا نروح لها سمعوا بزي. Of the axis of resistance, the security belt comment in the context of everything that's been happening here in this war. This is more evidence for the new stage of the war that we've entered into. We just passed day 100 of the Iran war. There is no end in sight. We are not at the end. We are in the middle game. And in the middle game, the most distinctive feature, which has happened for weeks, and this, what you just showed is strong evidence of it, is that Iran has moved from survival to ambition. Let me say that again. Iran is no longer just considering how does it survive. Iran is moving from survival to ambition. You see that in its behavior. You see that a week ago, it responds to relatively minor strikes here by the U.S. by upping the ante to put pressure on Kuwait and Bahrain. They are not just doing tit for tat. They are using a version of their own escalation dominance to put pressure on those Gulf states to withdraw American forces from their territory. Almost at the same time, they threaten Israel. You attack Hezbollah. ذا أنا وحبي لدى اسمعكم زلوا نايب حق أقدس زرباي زرب سلو زلوا بروفيسور بيب دبلت تحسطو زلوا بزعبا زار سزي كالوتون على لولي كونت جن ناس كنا تهذب غرب عز كاتلو زلوا نتكون تهدما كابانا نلعب بزفلتو كنسم أخلنا هنا نمهر تايز بزلوا إيران بزوح نجارات كريو جميرة مالو يلو مجمريا تكوينات كودا قريبي ولا ملز بلغم حسوتي ما كرينا زلنا سلازي إيران نفزلي وقصف وخمس قولة تكوينات يريلو أمريكا نشتي جيجاتات كتوسم كلا زبرت عقبر ملسك بواندر لنا حجد ما كابناي سرفايفل مالت نفسي كوتسي يتأفد خون عقل خون كابز بالمنفس وتيوم أمبيشن هي حلمتاتنا توم كتجبرو عقمناتهم كريو يفتنوا له زخا عفتوز قبرو وزلو قبر ملسن تاريخايو إيران أمريكا بحدا بوتا مسحرمت أبر بعت بوتاتي هارم له وصل زخا عندها زريكا نتوكينات كسفوا عقم خمسة له ومن نتعلامات هاريمهم كدمعوا خمس غلون يلا ويلو يبنا بإسرائيل سجارة متكعتي بزح علامات هاريميم ولا كم زي هرمي كشفنوا وانت فتنوا يحرم عليه سلازي إيران عقمهم صبوق يرون فليت أمالو وهدات ناتهم تردي ومالو دونالد ترامب دما جفكير له انتي كجبر خل حبيرنا كرينا أي جبرني ولا حد يفتني كتب لا يتخلني دونالد ترامب مخاني تعرفني جن أتي إيران كنت قبرت خلقت درو رينا هي سلزلنا يرأس سلزلو بتزجبر زلو متقعتي تروح جي أبزنا لوميز تجبري أب بحرين هريمهم أب كويت هريمهم كم بدي ما أب جوردان كم زهرميز نقدر زلو أبزنا أمريكا كم سهرمتهم كم جبر ملسس جبروا عن ستم أبستفل عليه بوتات كم زهرم سلزي تحريمهم سوق زبلو كم زي يكونوا يريلو بزي بوتات تري وزلهم أمريكا زجبرتهم متقعتك خون كله US strikes مالتيو إيران ما كم جبر ملسي أنا بسلسة بوتات أبزين تريهم زلوا مع كويتن بحرينن already كويتن بحرينن خلاص مرت هاسين زلوا كل تبوتاتين سلامتكم قبرالوا كابو أمريكا سلت تكسلا جوردان دما كم تريوا زلوا من البات كاون تكسم نيرو مالتيو السود قبر مالسي رقيب له مالتيو سلازي بحفش كان رخلنا إيران كاب نفسه كف بوتا زمت زلوا متقعتي أحفظها بيلهم أبرجعهم يملسوا له أكلنا يتد expansion هيتو كنا زبلوا زلوا دما بابيل من دب بتدقاقامي بتوم كيلاتاتنا إيران كتكاسي يسمع له سلازي حوت دما أبتجيم كم زعتون مس إسرائيل مس إيران تطويل خمسة لون ني إسرائيل تطويل مبال أكلنا يتد حزب الله كمون إيران كوينو نزقالسي تقص لهم مخانو شلالي لوكريو كم زي كونه درو مجلسيتات كتسأل كوتسون سم ألنا سلازي إيران أباب وشمت حرموز راي بغيرنا زلنا ينا عالم رتربش زلو كون العالم كن قبرنا خلينا تدلينا
أب هنداوك يعني نسكن هرم نخلينا بابيل من دبكنا عصون خلينا كل نجار ممكن جبرنا خلينا يوم زبلو زلو كجبرو خمس قولوا دما أبزع بوتات كهرمو نريو مالنا لذي this is not بقليلو سؤال كاكر رزق النجار كم زي كونينا نرزلنا Strongholds in Beirut, that's Iran's key ally, and Iran is going to punish, going to retaliate. This is part of that new red line that you just showed. They are extending an umbrella. They are not just worrying about survival in Tehran. They're extending an umbrella, a new architecture. That is a new ambition. And then last week, right at the end of last week, the senior advisor to the supreme leader made a statement almost identical to what you just showed, except did not define the umbrella area so clearly. Used the same geographic space, by the way, but not that clear set of red lines. So what you are seeing is that Iran has gained power in the opening stage. That's like the opening in chess. It has gained power. And in the middle game, it's not just happy going for a draw. It's going to extend that power in a more ambitious way. And that middle game with this new security architecture, and I'm glad to say a bit more about that, but this middle game, this is going to go on, folks, through the summer. We are almost surely now going to have the new crisis in the world economy based on Iran's behavior and rhetoric. That's it. نزيا خص معكم دلينيرة. بحفشة إيران نتكوينات يسفحوا ولو يحيل ولو حدش ناي security umbrella ويكا architecture ينقروا له زخا أتي ناتهم sphere of influence وينصلواناتهم كابتي بوتا كبابيوم وزاي نكسب مأكلاي بحري كسب بحري بابيل من دب حويسو سلوز قبرو وزلو إذن تايك فتريو أمريكا بعقما ني وش متحرموس كنت كفتر لدخل أدل سبيب كوينو نابقى بحرك وسخو وسلوز غلو أتقول دايدما كسب موضة تناي سامر قصد زغلي مسلالو نزيد ما تايك فتريو بلالو بزيك على العالم كسب حجي هاجرات نداري كم مخازين عنا وصعة من البات كسب سو سنة جزء أنت قد سيلو تتأجم يفتح خونم حدش نداري نتكو نبلا نداري يعني ودا ينزلوا ورح شو حتى دم أنا بزحت هجرات كودا كم زغلي زنكر زلوا نعومة كاتك على العالم كسب زي ما زي it's going to be very difficult تقول طبعا عالمنا نتكسب حجي بقمتات زغي زلوا بتسفا زغي زلوا دونالد ترامب دير مسألة نابلا ناقش شو زغي زلوا هجرات ما كم مخازين ونزل زلوا نفس همرجز نحن تجميرنا حقنا أجمع شو حكمت كجمريو and then إيران مورس قبل تنتكلم معناته عالمنا أب desperate situation أب كبيت والحركة عم ساعتوت أمريكا بعد الدخات وفل زبلون كله قليم إيران زبلت بنقد إيران كن جزينا كلون قلوا قنيم I don't know دونالد ترامب ما تمعلتات ناقص لما سكر ميتر من ما نقرب يخمت سلوانا كوينات إن حيليك خيط نعملت ندادي نخبر كبير له حدش ما متكاتب زي بقولوا تي كسب حجي سلينا بلز غيز نبرة نبرة مليش نخبر إنفليشنز بحالنا أتوك خيديو سلزي كنت طبعا علمنا تربشوا خيديو دونالد ترامب ما كابز زلوا وسقم زجاجة ناقونو خيديو كل زنريو زلنا دما قليل زي كونه بده نبتي راجعات كم زخليهم زنقرو زلوا so basically this situation is far from over يوم زبلوا زلوا من البعض حدا كابتي إن تسقمتي نكسلاشل أمريكا دس أوتو زلوا زبلوا نا سعودية دس أوتو زلوا نيشي نقدر كنسمع كز no let me give you this one قد من أبا مخادنا معناته كانت حزاس لندل زل نابزي سموه مابزي GC and the Ayatollahs to that, because right in the middle of this, they're going to shoot down an Apache helicopter. That's disrespectful to President Trump. You know, you had J.D. Vance on here last night signaling to both Israel, Iran, and the world that there was a deal to be made and that Israel might not like it, which basically, as the president just said, means Lebanon's probably off the table. That's a gift to Iran, and they slapped him in the face. Do you think it's a rogue commander cut off from command and control, or do you think this is the hardliners trying to sabotage the peace deal? Yeah, I go with the second. The hardliners don't want a deal. They want to go out and blaze. ስለዚህ እንታይ እዮም ዝብሉ ዘሎ ብሓፈሻ ንሄሊኮፕተር ተሓሪምኩም ሲ ዶናልድ ትራምፕ ክሓርቕ ምዃኑ ክቁጫዕ ምዃኑ ስጠፊዎም ማለት ድዩ ከመይ ጌርካ ኻ ንሄሊኮፕተር ናይ ኣሜሪካ ትሓርም ይብሉ ላይክ ኢራናውያን we don't care ብለዎም ኣለዉ እንታይ ዶናልድ ትራምፕ እንታይ ስምዖ ገለ መለ ኣብ ከባቢና ክትርሕቕ ኣለካ ኣብ ከባቢና ክሳብ ዘለካ ክንወላዓካ ንኽእሊና እዮም ዝብሉ ዘሎ ግን ክገርመኩም እንታይ ክብሉ እዮም ዘልዩ ኣብ መንጎቶም ፖለቲከኛታትን ኣብ መንጎቶም ኢራናውያ እቲ መርሕነትን እቶም ኣኽረርቲ ጀነራላትን እኮይ ስምምዕ ተፈጢሩ ስምምዕ ስለዘይብሎም እኮ እዮም ነቲ ዝግበር ዘሎ ፋሕ ከብሎ ኖ ሚኒስትር ውድያት ወፃኢ ናይ ኢራን ነጊርኩም ዘኒአ እዩ ፅቡቅ ዝኾነ ስምምዕ ኣለዎም ሶም ኣብ ከባቢና
ሓፍኮፍ ስለ ትብሉ ዘለዎም ወለና ክንገጥፈኩም ኢና there is no misunderstanding ኣብዚ ይብለኩም ኣሎ whatever it is ኣብ ከባቢና ክሳብ ዘለኹም ወለና ክንገጥፈ ኢና ድሕሪ ሓደጋ ከይወጥቀኩም ደሊኹም ንብረትኩም ጠርኒፍኩም ያንኪስ ቦርሳኹም ጠርኒፍኩም ግድባይ ዓድኹም ገጽኩም ተመለሱ ይብሎም ኣሎ ካልኦት ኣሜሪካውያን እውን ቦርሳና ጠርኒፍና ዓድና እንተንምለስ መሓሸና ዝብል በዓል እቲ ጆ ኬንት በዓል ናይ ካውንተር ቴሮሪዝም ሓላፊ ዝነበረ ስልጣኑ ዝገደፈ again ከምዚ ዓይነት ጌጋታት ከየጋጥም ተደሊና ሰራዊትና ካብቲ ቦታ ከነቕርቦ ክንክእል ኣለና ካብ ዘይተደልየ ምክንያት ናብ ኩናት ከይንምለስ ብሎ but I don't think ብቕልል ዝበለ ናብ ከምኡ ዓይነት መደምደምታ ክበፅሑ ምክንያቱ war is a business ኩናት ቢዝነስ እዩ እቲ ቢዝነስ እቲ ድማ ብቐሊሉ ኣሜሪካ ክኸስርዎ ድሌት የብሎምን ኣብዚ እዋን እዚ let's move to Saudi Arabia if there is ናይ ስዑድ ዓረብ ነይሩ ለንቀነ ኣብቲ ናይ ነዳዲ ዝገብርዎ ዘለዉ West Asia has disrupted one of the world's most important shipping routes. The Strait of Hormuz is now facing severe restrictions, but energy exporters are adapting. New data shows Saudi Arabia is sending more aviation fuel to Europe than before this crisis began. Shipping data from Kepler and Vortexa shows Europe received between 118,000 and 140,000 barrels per day from Saudi Arabia's Red Sea ports in the first week of June. That is the highest level recorded since August 2025. መቸም ስዑድ ዓረብ እዚ ኩናት እዚ ንኩለን ሃገራት ኸልጅ መራ እንዲበዲልዎን ዘሎ ካብ ኩላቶም ግን ዝሓሸ ዕድል ኣጋጢምዋ ዘሎ ስዑድ ዓረብ ትበሃል ሃገር እያ ምክንያቱ ስዑድ ዓረብ ኣጋጣሚ እቲ ኣጋጣሚ ዘይኮነሲ ኣቐዲሞም ነዚ ኩነታት ዝገሚቶም መሬቶም እውን ስለዘፍቅድ ኣዝዩ ዓብዪ ኢንቨስትመንት ብምግባር ንነዊሕ ኪሎ ሜትራት ዝጓዓዝ ፓይፕላይን ቀሪቦም ፀኒሖም ወሽመጥ ሕርሙዝ እንተተዓፅዩ ኢንኬይስ ንሕና ካልእ መዋፅኦ ክህልወና ኣሎ ምናልባት ሙሉእ ብሙሉእ እቲ ነዳድናትና ክንሸጦ ኣይንኽእል ኢና ግን እንተወሓደ ንህላዌና ዝፈታትን ምክንያቱ ኣብ ነዳዲ ዝምርኮስ ቁጠባ ክሳብ ዘለና ኣብዚ ከባቢና ድማ ክዕፆ ዝኽእል ማሕንቆ ክሳብ ዘለና መዋፅኦ ክንገብር ኣለና ብምባል ሓደ በሊሕ ዝኾነ ስጉምቲ ወሲዶም ከም ትሪእዎ ዘለኹም እዚ ፓይፕላይን ሎሚ ትንፋስ ኮይንዎም ዘሎ ንስ እዩ I'm pretty sure እዚ ፓይፕላይን እንተዘይነብር ነይሩ ስዑድ ዓረብ ከመይ ዝበለ ቅልውላዋት ሂቦም ሃለወ ብርግፅ ብቦጣት ጌራ ብቀይ ባሕሪ ከተውፅእ ምፈተነበት حركه يواصل يغمان بوط خلينا لنا فقط كساره يخون زغونه سعود عرب عبك فالنا يكون طبعا امن الادز مركوسي ستيل سلازي اذا قد دايز انت زي قاطب نيرو they would have a big trouble but anyway سعود عرب حركه ابتي نقول طبعا اوروبا بفلاي ابتنا جيت فيول عبك الاولاو كقاطم زخل زنبره ناي سعوديا ندادي بقي بحارب بابيل مندب كيدو ترايني اسيا ترايني كونس اوروبا بسويس كانال غيرون عبي استواصو يقبر كم زلا باوروبا يزنقر بحفشا سعود عرب اتي بزو كنتات زي بتحده بزح صقم فطير له مالك تبل تخل هاك بتحده ما صقاي خوينهم حدا ندادناتهم ب110 130 يوم شطو زلو سلازي 62 63 شطو زنبرو فرق ناي تقدم شطو انتلو ግን ዋጋ ግን በትዳብል ዕጽፍ ዝሸጥዎ ዝነበርሎም ብፍርቅ በመሻጥ ይረክብዎ ተገንዘብ ስለዚህ ጽቡቅ ገንዘብ ይረክብለው ዕዳጋታት ናቶም አትሊስት ነዳድናቶም ጽቡቅ ይኸዳሉ ካለ ፔትሮኬሚካል ናቶም ውን ብዝኾነ መንገድና ገበሩ ይሸጥለው እዮም አይተዓጽውን አለው ሱዑድ ዓረብ ብግምት አሉቶም ካልኦት ኢማራት ሐዊስካ ቀጠር ገሌልካ ባላ ቀጠር ውን ተደረጋገ አይደነ በቦጣት ጌራ በዚ ናይ ሱዑዲያ ጌራ ተውጽቱሉ ተኾነ ቀጠር ሜቢ ግን ቀጠር አከለካብቱም ቀንድ ተጎዲ አደላያ ኩዌት ግረፍ ኩዌት is already in a deep trouble انت بحرين زبال وين اوريدي بقدمون اب شجري نيرو بحرين اي دونت توصل اي توصل كان اي دون ميبي بدغوماتات نايكال انت دي وتياتا امريكا سلازدلي وا اسرائيل وسلازدلي وا غلغله دغوماتات غيروم تدي هليفمو بحرين كبيديو ግን بحرين تا ادفانتج አለው ንሽ እንተልካ بعبي ተቆጣባናቶም ኣብ ሱዑዲያ ይዝምርኮስ ሱዑዲያውያን ቱሪስትስ እዮም ተምከን ان بحرين ለንቀሳቅስዋ ስለዚህ ምናልባቶም ሱዑዲያውያን ይኸድዎም ተሎ they can be fine I'm not sure ዛዕባ ቁጠባም ኩሉ ተዓጽዩ ዘሎ ኢማራት ተልካውን ከቢድ ዝኾነ ብድሆ ይመጽዎም ዘሎ ካብውን አቡ ሱዑዲያ ኣብዚ ጉዳይ እዚ ዝሓሸ ዕድላት ትረክብ ዘላን ዝሓሸ ኣስተዋጽኦ ዘለዋ ምዃናን እዮም ዝነግሩ ዘለው እንተተን ሃገራት ኸልጅ ከቢድ ዝኾነ ብድሆ ይገጥምዎን ዘሎ ይዝባል ዘሎ ንሽተይ ንስማዮም of any attacks in just the past couple of months. In fact, it's been well more than 2 months since Iran had fired missiles or any projectiles like drones at the Gulf. Normally, we've heard over the past couple of weeks, Iran has retaliated against American retaliation against 2 different Gulf states, Kuwait and Bahrain. And now at this early hour, we've only
ካልእ እንታይ እዮም ዝብሉ ዘለው ስዑድ ዓረብ ኢራን ነዘን ሃገራት ኸልጅ ብዙሕ ግዜ ተጠንቅቐን ከም ዘላ ምክንያቱ ኣብ ዓድኹም ፈኒኹሞም ዘለኹም ሃገራት እዚ ናይ ኣሜሪካ ሓይሊ ኣብ ዓድኹም ፈኒኹሞ ዘለኹም ፅባሕ ንጎ ተሃሪምና ወይ ገለ ከይትብሉ ንሕና ተሃሪምናኩም ብሰንኪ ካብ ዓድኹም ዝበገስ ዘሎ ንዓና ሓደጋ ዝፈጥረልና ስጉምትታት ካብኡ ዝበገስ ተዘይኮይኑ ንዓኻትኩም ክንሃርም ድሌት የብልና ብፍላይ ንስዑድያ ለንቀነ ከምዚ መጥቃዕቲ ዝተሃረማ ዝመስል መጠንቀቕታ ኣውፂኦም ስለ ዝነበሩ ንሕና ኣይሃረምነኩምን ዝህርም ጉዳይ ትገብሩ ተለኹም ግን ክንሃርመኩም ከም ንኽእል ምግማት ከድልየኩም እዩ ምክንያቱ ንሕና ፀላእትና ሓደጋ ዝፈጥሩና ክሳብ ዝኾኑ ፀላይና ኣብ ዘለዎ ቦታ ከድና ክንሃርሞ ኢና ስለዚ ንሕና ከይንሃርመኩም ትደልዩ እንተለኹም ካብ ብሕጂ እንታይ ሽሙ ክትገብሩ ኣለኩም ኣብ መሬትኩም ሂብኩም ናባና ዝግበር መጥቃዕቲ ከተፍቅዱ የብልኩምን ንሕና ኮፍ ኢልና ከለና ኣብ ዓድኹም ካብ ዓድኹም ዝበገስ ካብ ናትኩም በይዛት ዝበገስ መጥቃዕቲ ናባና ይመፅእ እንተሎ ግን ትራስት ሚ ኣይክንገድፈኩምን ኢና ካብ ብሕጂ ፅቡቅ ጌርኩም ሕሰብሉ ምክንያቱ እቲ ጉዳይ ኣብ ኢድኩም እያ ዘላ ካብታ ዝተበገሰታ እታ ብረት ተበገሰታ ኣብታ ቦታ ከይድና ክንሃርም ኢና ንሕና ካብ ስዑድያ ዲ ተበጊሱ ካብ ቀጠር ዲ ተበጊሱ ካብ ኢማራት ዲ ተበጊሱ ካብ ባህሬን ዲ ካብ ኩዌት ካብይ ተበጊሱ ኣብታ ቦታ ክንሃርም ዓቕሚ ኣለና ናይ ግድን ኣይኮነን ነቲ በይዝ ጥራይ ክንሃርም ኣብቲ ቦታ ግን ዝመረፅናዮ ቦታ ክንሃርም ንኽእል ኢና ክሳብ ሕጂ ኢራን ካን ጥንቁቃት እዮም ዘየድሊ ነገር እውን ይሃርሙ ኣለዉ ወታደራዊ በይዛት እዮም ዝሃርሙ ዘለዉ ዳትስ ዋይ ድማ ኢራን ወይ ኩዌት ሃሪምና እውን ኣይብሉን እዮም ናይ ኣሜሪካ ዕላማ ሃሪምና ናይ ኣሜሪካ ዕላማ ነቲ ተኽሲ ናብ ዓድና ዝሰደደ ኣብቲ ቦትኡ ከድና ሃሪምና እዮም ዝብሉ ዘለዉ ስለዚ ተዓለምና ዳ ትዊስትድ ኢንፎርሜሽን ስለ ዘለዋ እምበር ኢራናውያን እኳ ካብኡ ናቡ ትክክለኛ ዝኾነ መግለፅን ኣካይዳን ዘለዎም እዮም ዝመስሉ ቢካዝ at the end of the day እቲ ኩናት ንዓታቶም እውን ይሃርም ስለ ዘሎ ንሕና ነቲ ዝመፀና ዘሎ ብድሆ መልሲ ኢና ንህብ ዘለና ስለዚ መልሲ ከይወሃበኩም ተደሊኹም ካብ ብሕጂ ንስኻትኩም እውን ሕሳብኩም ክትገብሩ ክትክእሉ ኣለኩም ናባና ዘቐንዐ ስጉምታይ ትውሰዱ ይብሎም ኣለዉ እዚ እቲ ሓደ እዩ ናብ ቀይ ባሕሪ ገፅና ክንቀርብ ከለና ናብ ቀርኒ ኣፍሪካ ክንቀርብ ከለና ድማ ካልእ መልክዕ እዩ ዝሕዝቲ ኩነታት ሕጂ ቀንዲ ኣተኩሮና ናብኡ ስለ ዝኾነ ናብኡ ንኸይድ ለትስ ጎ ፕሊዝ ላይክ ምግባር አይትረሱ የዚያ ትውልድ ፖለቲከኞች እነዚህን የውጭ ግንኙነቶቻቸውን በይፋ አደባባይ አውጥተው ለመናገር ያፍሩና ይሸማቀቁ ነበር። ግንኙነታቸው ሁሉ በኢምፔሪያሊዝም መዋጋትና በጭቁን ህዝቦች የነጻነት መፈክሮች ስር በመደበቅ ከካይሮና ከካርቱም የሚቀበሉትን ድጋፍ በሚስጥር መጋረጃ ይሸፍኑትም ነበር። አሁንም ቢሆን ማህበረሰባዊ እሴትና አገራዊ መልህቅ በውስጣቸው ሙሉ በሙሉ ስላልተበጠሰ የውጭ ኃይሎች መጠቀሚያ መሆንን በይፋ ማወጅ የሚፈጥረውን የታሪክ ውርደትም ይፈሩት ነበር። ብልጽግና በሃገራዊ ቴሌቪዥናት ናቱ ኤዲቶሪያል ስናገበረ ዝገብሮ ዘሎ ኢና ንርኢ ዘለና ሃገራዊ ቴሌቪዥን ናይ ብልጽግና ዳርጋ ኣደኖ ኣብ መዓልቲ 2-3 ድዩ ወላ 5 ወላ 10 እውን በሎ ኣዝዩ ብዙሕ ቪድዮታት ንኤርትራ ኣካይዳ ናይ ኤርትራ መገሻ ናይ ፕሬዚደንት ኢሳያስ ናብ ግብፂ ምስቲ ታሪክ ናቶም ኣብዚ እውን ተመሊስካ እንተሪኢኹሞ they are talking about all ታሪክ ናይ ግዜ ጥልያን ዝነበረ በሎ ቅሚዩ ዝነበረ ምስ ግብፂ ዝገብርዎ ዝነበረ በሎ የለን በቃ ኣብ ታሪክ ተመሊስካ ኤርትራ ነዚ ናይ ኤርትራ ኩነታት ንምብልሻው ዘይግበር ነገር የለን ስለዚ እንታይ እዮም ዝብሉ ዘለዉ ፕሬዚደንት ኢሳያስ ናብ ግብፂ ዝኸደ ብምንታይ ከስከ ጀሚሮማ ኣብዚ ስምዕዎ በናይ ጀሚሮማ ነይሮም ታሪክ አበቃ ማለት ነው የኢትዮጵያ ጂኦፖለቲክስ ቁመና ተሻሻለ ማለት ነው አባይ ነው የነበረው ኢትዮጵያ የችግሮች ሁሉ ትልቁን ፈታች ማለት ትንንሾቹ ምንም ናቸው ማለት ለምሳሌ አባይ 1000 ዓመት አሁን የሚሰጠውን አገልግሎት እንዲሰጥ ማድረግ አልቻለም ቀይ ባህር እኮ 30 ዓመት ነበርኛች ቀይ ባህር 30 ዓመት ነው የታንታን ታሪክ ነው ኦኬ ከምዛ ትሪዋ ዘለኹም እዚ ነቲ ኣባይ ከመርቕ ከሎ ዝበለ እዩ እዚ ነዚ ዲጋ ክሰርሕ ከሎ ናይ 1000 ዓመት ፃዕሪ ናይ ኢትዮጵያውያን ዝተወደአሉ እዩ ቀይ ባህር እኮ ናይ ትማሊ ሰርቀም 30 ዓመት እኮ ናትናይ ነይሩ እጅ እንታይ ይብል እዚ ዕላማ ናይ ኣቢ ክሸፋፍኑ ዝፍትኑ ገለ ማርሻታት ኣለዉ እንዲዮም የተፈጠረው ስህተት ትናንትና ነው ነገ ይታረማል ብዙ ሰው ከም ትሪዎ ዘለኹም ትማሊ ዝተፈፀመ ቅድሚ 30 ዓመት ትማሊ ዝተፈፀመ ጌጋ እዩ ነይሩ ናትናይ ነይሩ እቲ ባሕሪ ቅድሚ 30 ዓመት ዝተፈፀመ ጌጋ ፅባሕ ክእረም ዝኽእል እዩ ከም ንግረ መንገዱ ትዛረብ ዘሎ ሕልፍ ክብል ከሎ ዝተዛረባ እያ ትመስል ዕላማ ግን ኣጋይ ልኡላውነት ናይ ሃገር በግልጽ ምትፋር እዩ ዝለዓለ መራሒ ናይቲ ሃገር ዕሸል ዶ ባምበላይ ዶ ወላ መሃይም ዶ ወላ ሻብዓይ ክፍሊ ዶ who cares ሃገር እዩ ዝመርሕ ዘሎ ታንክን ባንክን ኣብ ኢዱ እዩ ዘሎ ስለዚ እዚ ዝብሎ ሸለል በሎ ገለመለ ዝብሉካ ሰባት ሸለል ክትብሎ የብልካ these are very important ዳርጋ ኣብ ኢትዮጵያ ካብ ዘለው ፀላእቲ ካብ ዝረኣናዮም ማለት እዩ
ብፍላይ ኣብ ዝሓለፈ 35 ዓመታት ኣብ ኢትዮጵያ ኢህወደግን ካልእን ካብ ዝነበሩ ሓደ ካብቶም ቀንዲ ሓደገኛ ጸላይ ወላ ካብ ኢህወደግ ካብ በዓል መለስ እውን ንላዕሊ ሓደገኛ ንዓቢ ክገብሮ ዝኽእል ነገር ኣብ ከም ኤርትራ ክትሪኦ ከለካ እንታይ እንድሕር ኢልካ እዚኣ ፅቡቅ ጌርኩም ኣስምሩላ መለስ ተንኮለኛ እዩ ህወሓት እዩ ተንኮለኛ ገለገለ ዝብሉ ሰባት ኣለዉ መለስ ግን ኣብ ዕድመ ስልጣኑ ብግልፂ ንልኡላውነት ናይ ኤርትራ ድፈርዋ ይበለን ኤርትራ ልኡላዊት ሃገር እያ እዩ ዝብል ነይሩ ብውሽጡ እንታይ ሓስብ ነይሩ ኣካይዳ ናቱ እንታይ ነይሩ ብዙሕ ግዜ ተዛሪብና ኣለና እንተወሓደ ግን ግልፂ ዝኾነ ኣንጻር ኤርትራ ንልኡላውነት ኤርትራ ንክድፈር ኣየፍቀደን ብፕሮፓጋንዳ ብካል መንገዲ ኣብይ ኣሕመድ ግን ኩሉ ዝከኣሎ ሕፅበተ ኣእምሮ ንምግባር ተፈንዩ ኢሉ ዘለኹም በሉ ኤርትራ ከም ሃገር ኣይኮነትን በሉ ኤርትራ ሃገር ክትከውን ኣይትኽእልን እያ በሉ ሃገር ከም ሃገር ክትቆም ኣይትኽእልን እያ በሉ ኩሉ ዝበሃል በሉ ብሃገራዊ ቴሌቭዥን ይብላሉ ኩሉ ዝከኣል እዩ ዝብል ዘሎ ስለዚ ሓደ ካብቶም ዝቐንዲ ሓደገኛ ሓደጋ ናይ ኤርትራ ኣወል ስዒድ ብቐዳማይ ክዛረብ ከሎ ኣብዛ ናይ ላስት መበል 39 ፅምዶ ናቱ ፕሮስ ናቱ እንታይ ኢሉ ነይሩ ምስለኩም ንተጋሩ ገለ ክምልስ ከሎ እዩ ታሽሞ ኤርትራሲ ምስ ዓቢ ክትዕራው ትኸውን ኮፍ ትብል ትኸውን መጀመርያ ብዛዕባ እንታይ ኮፍ ትብል ኢሉ ካልኣይ ግን ሓንቲ ፅቡቅ ዘረባ ተዛሪቡ ነይሩ ኣነ ከማን እዚኣ ሓንቲ ኣገዳሲት መረዳእታ ናይቲ መንግስቲ ኮይና ትስምዓኒ ኣይ ሆፕ መንግስቲ ኤርትራዊ ነዚኣ ፅቡቅ ገይሩ ኢላቦሬት ክገብረላ ወይ ከስፍሓ ምክንያቱ ሓደ ካብታ ብኤርትራውያን ዝረአ ሕርክርክ ዝብል ኣተሓሳስባ ካብዚ ዝብገስ እየ ዝብል ኣነ ካብቲ ኣብ ደገ ዘሎ ኤርትራዊ ብፍላይ እንታይ ትብል ያሳ መንግስቲ ኤርትራ ኩሉ ግዜ ነቲ ኢትዮጵያ ንከይትፈርስ ዝሕግዝ ወይ እውን ገለ ከም ዝመስል ዘምስል ዘረባ ኣሎ ሕጂ እንታይ ኢሉ ነይሩ ኣወል ኣብ ኤርትራ ንምስ ዓቢ ዘለና ቂምታሲ ብኸመይ ኢና ንሪኦ ንዝብል ሓንቲ ኣደ 9 ወርሒ ከርሳ ጠኒሳ ከርተት ኢላ ወሊዳ ትዕብዮ ዝነበረት ቆልዓ ክምንጥለክያ ወይ ናተዩ ንዝበለታሲ ታደ እንታይ ዓይነት ስምዒት ክህልዋ ይኽእል ንኤርትራ ኣብይ ኣሕመድ ገይርዎ ዘሎን ኢልዎ ዘሎን ካብ ፈሊና ንሪኦን ኢና ኢሉ ንልኡላውነትና ነቲ ኩሉ ናፅነትና ዝግህስ ኣካይዳ ሰፊሕ ኣካይዳ ይከይዱ ዘሎ ወላ እኳ ብወታደራዊ ዓይኒ ስጉምቲ ተደይወሰደ ብፕሮፓጋንዳ ዓይኒ ዝገብሮ ዘሎ ግን ንዝቕፅል ወለዶ ከቢድ ዝኾነ ደምነት እዩ ዝፈጥረሉ ዘሎ ኣይሁብ ዳ ዕድመ ስልጣን ኣይቅፅል ንኸውን እምበር ስለዚ ወላ እውን እዚ ሕጂ ፈጢርዎ ዘሎ ኩነታት ንበይኑ እዚ ሕጂ ክሳብ ሕጂ ገይርዎ ዘሎ ጥራይ ተሪኻዮ ኣቕሊልካ ክረአ ዝኽእል ኣይኮነ ስለዚ ካብኡ ተቐቢሎም ሱ ድማ ኣብቲ ገሂብዎም ስለ ዘሎ ነቲ ኩነታት ናይ ኤርትራ ቀንዲ ኣጀንዳ ናቶም ኮይንዎም ኣሎ ካብኡ ቀፂልካ ድማ እዚ ለንቀነ ዝመፀ ድማ ነልኩም ዝኻቲ ንሱ ዝበሎ ብካል መንገዲ ክብሎ ድማ ናይ ሱሳታት ወለዶ ዶ ሃገር ንክገልፅሉ ዝኸዱ ዶ ጀነፍሪድ ዶ ገለ መለ እናበሉ ዝቕፅልዎ ዘለው እዩ እዚ ምናልባት ንእሽተይ መዘናግዒ ድማ መንጎ ክንበኩም ኣብዚያ ንእሽተይ ክንዘናጋዕ ምንታን ሀገር በውትድርና ጉዳይ ሄደህ ከኢትዮጵያ ነው የመጣሁት ብሎ እንደማውራት የሚያኮራ ነገር የለውም። ከኢትዮጵያ ነው የመጣሁት ማለት ለደቂቃዎች ሽንፈትን ቀምሼ አላቅም፣ በማንም ተገዝቼ አላቅም እንደማለት ነው። ወደ ውጭ ሀገር በውትድርና ጉዳይ ኣብዚያ እንዲ ዘለኩም ሓደ መብዛሕቲ ግዜ ኣገራሚ ዘረባ ዝዛረብ ማለት መንከሙ ከብድሩ ጊፅዎ ኢኩም ዝብል ኣይፈልጥን እየ ደገ ወፅየ ሲ ኣብ ደገ ምስ ካልኦት ሃገራት ክረኸብ ከለዎ ካብ ኢትዮጵያ መፅየ ክብል ከለኹ ሲ ዝስማዓካ ገለ ከም ድሌት እዩ ግን እቲ ዝዛረቦ ሲ ነቲ ሓሱስ ከም ሓቂ ከም ዝተቐበልዎ በዚ ኢኻ ትርኢ መጀመርያ ኢትዮጵያ ሎሚ ኣብ 26 ኣብ 4-5 ቦታታት ብውሕዱ ውግእ ዝካየደላ ዘሎ ቦታ እያ ተዘኽርዕ ኣለካ እንታይ ዘቕርዕ ኣለካ ምስ ጸላኢ እኮ ኣብ ግንባራት ኮፍ ኢልካ ምስ ጸላኢኻ ክትዋጋእ እኮ ጅግንነት እዩ ህዝብኻ ክትቀትል ግን ጅግንነት ኣይኮነን ሓደ ካብታ ፀያፊ ኣብ ዓድኻ ንሓተትካ ብድሮናትን ብታንክን ቲፒካል ናይ ኣፍሪካ ፀገም ፀዓዱ ብኸመይ እዮም ዝገልፅዎ ትፈልጡ ዶ ንኣፍሪካውያን ብክልተ ነገር እዮም ዝገልፅዎ መብዛሕቲ ግዜ እቶም ዓሌታውያን ፀዓዱ ንኣፍሪካ ምንታይ እዮም ዝገልፅዎ ሓደ ብጥሜት ተርጅሙሎም ጥሙያት ስድራ ቤታት ገለመለ ገለ ካልኣይ ድማ ውግእ ብረት ሒዙ ሓደ ነቲ ሓደ ዝቐትል እዚያ ክልቲአን ዘ ምልክታት እዚኣተን ኣበይ ኣለዋ ክልቲአን ብዓቢ ደረጃ ማለት እዩ ኣብ ኢትዮጵያ ኣለዋ ክልቲአን ሜይቢ ኣብ ኣፍሪካ ከማ ብዝገደደ ደረጃ ድኽነት ድሕሪ ኩናት ኣሎ ድኽነት ኣሎ ኩሉ ግዜ ምክንያቱ ኩናትን ድኽነትን ክልተ ገፃት ናይ ሳንቲም እየን ምክንያቱ ኩናት ዕንወት ስለ ዝኾነ ዕንወት ኣብ ዘለውካ ድኽነትን ሽግርን ፀገምን ካልእን ክህሉ ናይ ግድን እዩ ናይ ግድን ክፈላለያ ዝኽእል ኣይኮነን ስለዚ ኣብ ኢትዮጵያ ኣብ ትግራይ ጥራይሲ ንክንደይ ዓመታት ቀፂሉ እቲ ኩናት ክሳብ ሕጂ ኣምሓራ ንክንደይ ዓመታት ቀፂሉ ኦሮምያ ስለዚ ሲቹዌሽን ኣብ ቪሽየስ ሰርክል እናነብሩ ከለዉ የት ዴይ ኦልዌይስ ነቲ ነገርቲ ናብ ኤርትራ ገፅካ ናይ ምፅግጋዕ ባህር ኣሎ ናው ለስ ጎ ባክ ቱ ናይ ግብፂ ዘብሎም ዘሎ ብፍላይ ምስቲ
ዝበሃል ዘሎ ቦገን ለንቀነኻ ካልእ ፀገም እንድዩ ፀገም ይደልዩ እንድዮም ብዛዕባ ሕውቲ ዝገበርዋ ብልፅግና ካስምዑ ብዚ of a growing international crisis. Yemen's Houthi movement recently claimed responsibility for attacks against what's described as strategic targets in the Jaffa area of central Israel. At the same time, the group announced a complete ban on Israeli-linked vessels operating in the Red Sea, warning that ships associated with Israel would remain legitimate targets. While the headlines focus on Israel, Gaza, and the wider Middle East conflict, the implications extend far beyond those actors. For countries in the Horn of Africa, ብሓፈሻ ሕውቲ ገይርዎ ዘሎ ንቀየ ባሕሪ ንእስራኤል ከቢድ ብድሆ ኮይኑዎ ኣሎ ንዓና ንኢትዮጵያ እውን ሓደጋ እዩ እዮም ዝብሉ ዘለዉ ምክንያቱ ሕውቲ ትብል ዘረባ ሓንቲ ካብቲ ምስ እስራኤል ከተፋቅረና ትኽእል እያ ኢሎም ዝኣምኑላ ኣጀንዳ ያሳ ንዖም ኢሉ ዘይኮነት ሕውቲ ስርሑ ይሰርሕ ከም ዘሎን ብድሆ ይገብር ከም ዘሎን እዚ ድማ ንሳቶም እውን ነቲ ምስ ናይ እስራኤል ሚድያ ተናቢቦም ስለ ዝኸዱ ዘሎ ድዩ ዋላ ሃንደበት እዮም ኣብኡ በፂሖም ኣይፈልጥነ ኣብዚ ሚድያ ናይ እስራኤል ነዚ ጉዳይ ናይ ሕውቲ ከም ዓብ ኣጀንዳ ገይሩ እዩ ዝዛረበሉ ዘሎ We're looking at statements coming out this evening from the IRGC Quds Force commander, Ismail Khani. The Quds Force is responsible for this proxy network. And this is what Khani is saying. From the Strait of Hormuz to Bab el-Mandab, from the Persian Gulf to the Red Sea, there will be a new security belt of resistance. When one of us is in need, the rest will come to their aid. This is the message they're trying to portray, trying to explain why they got engaged in Lebanon, trying to kind of rebuild this axis of resistance, as they call it, but just ስለዚ ከም ዝብልዎ ዘለዉ ሕውቲ ክልተ ሚሳይል ናብ እስራኤል ሰዲዱ ጥራይ ደይኮነ በቲ ዓብይ ናይ ሴኪሪቲ ሓላፊ ናይ ኢራን ገይሮም ኩላቶም ዝተዋሃደ መጥቃዕቲ ክገብሩ ከም ዝኽእሉ ኢራን ነዚ ዓይነት ዘረባ ናይ ሓደ ፀገም ናይ ኩልና ፀገም እዩ ስለዚ ኣብ ሕውቲ ኣብ ቀይ ባሕሪ ዘሎ ኩነታት ጥራይ ደይኮነ ኣብ ወሽመጥ ሕርሙዝ ዘሎ ኩነታት ጥራይ ደይኮነ ወላ እውን ኣብ ቀይ ባሕሪ ዘሎ ሕውቲ ስጉምቲ ክገብር ከም ዝኽእል ሓደ እንተተሃሪሙ እቲ ሓደ ኣብ ምክልኻል ናይቲ ካልእ ከም ዝመፅእ እዮም ዝነግሩ ዘለዉ እዚ ድማ ናይ ሕዝብላ መጥቃዕቲ ስለ ዝረኣዮም ንእስራኤል ኢራን ክሃርምዋ ጀሚሮም ኢራን ንሕዝብላ ንምድሓን ኢላ ዝገበረቶ ስጉምቲ ክረአ ከሎ ኢሎም ካብኡ ቀፂልካ ድማ እንታይ ተራእዩ ይብሉ ሕውቲ ድማ ነቲ ኢራን ትገብሮ ዘላ ስጉምቲ ተኸቲሎም ናይ እስራኤል መራኽብ በዚ ባቤል መንደብ ክሓልፋ ከም ዘይክእላ ወሲኑ ኣሎ ይብሉ ስለዚ ኮኦርዲኔት ዝኾነ ምንቅስቃስ ይኸዱ ከም ዘለው ዘርኢ ምልክት ኣሎ እዚ ድማ እስራኤል እንታይ እዮም ዝርዩ ዘለው እዚ ኩነታት እዚ ሸለሊልካ ክግደፍ ዘይብሉ ነገር ምዃኑ እዮም ክዛረቡ ዝፍትኑ ዘለው ሕጂ እስራኤል ከምኡ ስለ ዝዛረቡ ዘለው እቲ ብልፅግና እውን ምሶም ተሓዊሱ ክሰርሕ ከም ዝኽእል ወይ እውን ኣብታ ኣጀንዳ ናይ እስራኤል ክሕወ ስለ ዘሎ ኣብቲ ናራቲቭ ከም ትሪእዎ ዘለኹም ነዚ ናይ ባቤል መንደብ ከም ሓደ ዓብይ ኣጀንዳ ገይሮም ሓፍኮፍ ከብልዎ እዮም ዝፍትኑ ዘለው ብርግፅ ኣብ ከባቢ ቀይ ባሕሪ ስለ ዘለዎ እሳቶም እውን ይፅለዉ እዮም ግን ዝያዳ ምዚ ናይ ኤርትራን ግብፅን ዝግበር ዘሎ ዝምድና ድማ ብዓቢ ደረጃ ይከታተልዎን ንሱ ድማ ከም ሓደ ዓብይ ቶፒክ ገይሮም እዮም ዝርእይዎ ዘለው so if we go back ጠንቀነ ክልተ ነገራት ኣሎ ወገን ኤርትራ ዝግበራ ዘለዋ እሳቶም ድማ ዝዓብዱለን ዘለው Isaias Afwerki's strategic visit to the Suez Canal. Why this matters more than many realize. Just days after high-level talks between Eritrean President Isaias Afwerki and Egyptian President Abdel Fattah el-Sisi in Cairo, a new development is attracting attention across the Red Sea region. President Isaias Afwerki has now visited one of the most important economic and strategic locations not ኣብ መንጎ መራሕቲ ኤርትራን ግብፅን ኣብ ካይሮ ተበፂሑ ዘሎ ስምምዕ ንናይ ቀይሕ ባሕሪ ኩነታት ናብ ሓድሽ ምዕራፍ ዘእትዎ ምዃኑ ዓበይቲ ሚድያታት ግብፂ ሶማልያን ኤርትራን ምግላፅን ተሓቢሩ ኣብ ሶማልያ ሪፖርት ኣብ ዝተዋሃበ መግለፂ ናይ ኤርትራ ግብፅን ርክባት ኪሎ ክልቲኦ ስምምዕ ዝኸይድ ምዃኑን ሰፊሕ መድያ ዘጠቓልል ምዃኑ ክገልጽ እንከሎ ኢትዮጵያ ማእከል ናይቲ ስምምዕ ምዃኑ ሓቢሩ ኣሎ ኣብ ኤርትራ ሚኒስተር ዜና ናይቲ ሃገር ኣብ ገጻት ኤክስ ንናይ ክልቲኦ መራሕቲ ስምምዕ ብሓፈሻ ከም ትሪእዎ ዘለኹም ኤርትራ ፕሬዚደንት ሃገር ኤርትራ ኣብ ግብፂ ኣብ ዝተፈላለዩ ናይ ልምዓት ፕሮጀክትታት ምብፃሕ ከም ዝገበረ ዝገልጽ ሓበሬታ ንሶሻል ሚድያ ኣብ መሊኢሉ ዘሎ ናብ ስዊስ ካናል ከይዱ ምስ ዓበይቲ ፖለቲከኛታትን ናይ ቁጠባ መራሕትን ናይ ካምፓኒታት መራሕትን ይራኸብ ከም ዘሎን እቲ ርክብ ናይ ኤርትራን ግብፅን ድማ ኣብ ፖለቲካ ዝተኣሰረ ወይ እውን ኣብ ሴኪሪቲ ጥራይ ዝተኣሰረ ዘይኮነስ እንታይ ዳ ዝያዳ ኣብ ቁጠባዊ ሽርክነትን ኣብ ሓበራዊ ስራሕን ዘተኮረ ምዃኑ ንዓለም ከርእዩ ይፍትኑ ኣለዉ እቲ ስራሕ ከምኡ እዩ
ኣባይታ ንሪኦ ዘለና ድማ ንዑ ዘጉለ እዩ ብርግፅ ብልፅግና እዚ ነገር እዚ ክዋሓጠሎም ኣይከልን እዩ ስለዚ they are freaking out ናይ ብሓቂ ሕማቅ ይስምዖም ኣሎ one of those things is ኣብዚ ስምዕዎ ሓደ በቃ ክልዚ ቁሩብ ይተሪፍዎ አደጋዎችን ለመከላከል الافريقي تحديات عديده الحقيقه الدول ሌሎችም እንደዚሁ ተመሳሳይ የሆኑ ከዚህ ጋር የተያዙ የኤርትራ ኢሹ ላይ ተወያይተዋል البحر الاحمر اريتريا من اهم الدول الموجوده والدول الصديقه للدوله المصريه በጣም እንደምታውቁት ይህ የኤርትራ ሀገር በቀይ ባህር ላይ ወሳኝ የሆነ ሚና ያላት ሀገርና ለግብጽ ደግሞ በጣም ወዳጅ የሆነች ሀገር ናት الصديقه ماذا فعلت لها إذا كانت صديقة فعلا هل ساعدتها في الزراعة هل تناولت أو حاولت أن تساعدها مثلا في البنية التحتية أم لا زالت إريتريا كما فصلتها في البداية سنتاي زبل زلو إرترا بلصقنا ጨርቆም ክድርቢን ደም ቀሪቦም ዘለው ግብጽ ሚዲያ ናይ ግብጽ ብዛዕባ ኤርትራ ክገልጹ ከለው ኣዝያ ኣገዳሲት ሃገር ምዃና ንዓታቶም ኤርትራ ከም ድማ ናይ ቀረባ ዓርኮምን ማሕዞምን ክትከውን ትኽእልን ከም ዝኾነትን ገይሮም እዮም ዝገልጽዋ እዚ ዘረባ እዚ ካብ ግብጽ ክወፁ ከሎ ነዞም ናይ ብልጽግና ካድረታት ከምኡ ድማ ነቶም መራሕቲ ናይ ብልጽግና gets to their skin ልቦም ኣትዩ كعبدهم يزدلي كتصللهم يزدلي why is that because they know ኤርትራ ምስ ግብጽ ትገብሮ ሽርክነት ንዓታቶም ቼክ ሜት ምዃኑ ይፈልጥዮም ጽቡቅ ገይሮም ይፈልጥዮም ብክልተ ሰለስተ መንገዲ ከም ዝሃስዮም ጽቡቅ ገይሮም እዮም ዝፈልጡ ግብፃውያን ድማ ፈልጥዎ እዮም ነዚ this is one of their best game ዝበለፀ ጌም ናቶም እታ ዝበለፀት ጌም ናቶም ሶማልያ ርክብ ገይሮም ዝማር ተዲግሉ ብዙሕ ኣገዳሲ ይኮኑ ሶማል ምህላዎም ናብ ሱዳን መዋሎም ነይሮም ሱዳን ሰርሕዮም ኩሉ ግዜ it never brought in a lot of things ብዙሕ ውፅኢት ደምፃሎም ኣይኮንን ወላ እኳ ፀቕጥን ምግባር ዝሕግዝ ዝኾነ ናይ ኤርትራ is very crucial ብዛዕባ ኤርትራ ምስ ግብፂ ትገብሮ መዓልታዊ ሃገራዊ ቴሌቪዥን ብዛዕባ ይትዛረብ ዘሎ ግብፂ ታሪካዊ ፀላእትና ተኣኻኺቦም ንዓና ንምቕርቃርን ንምኽባብን ንዓና ንምዕፃውን ንምሽንቃቕን ከምኡ የለን በቃ እዮም ዝብሉ ዘሎ እዚ ከዓ ኮንፊደንስ የለን እዚ እንታይ ዘርእየካ መጀመርያ ካብቲ ኣተሓሳስባ ናይ ኢትዮጵያውያን እዩ ዝብገስ ኣተሓሳስባ ናይ ኢትዮጵያ እንታይ ዝብል እዩ መብዛሕቲ ግዜ ኤርትራ በይና ኸላ ኣይከኣልና እያ ትዲምሎም ኤርትራ በይና ኸላ ዘይከኣልና እያ መሻርክቲ ተረኺባ ኤርትራ ዳኸመይ ጌርና ክንክእላ እዩ ትዘረባ ኤርትራ በይና ተኣጊዳ ተነፂላ ኣብ ጎና ደው ዘይብል ከሎ እውን ዘይከኣልና እያ ዕላማና ክንሃርም ዘይከኣልና ሲ ኤርትራ ዲፕሎማቲካሊ ምስ ዓለም ኮኔክትድ ኮይና and worst ዝኸፈ ድማ ምስ ግብፂ ኢድን ጓንትን ክትከውን ድሕሪ ኺኢላ ግብፂ ሲ ካልእ ሲትረፍ ንዓና ክሕስሙ ኢሎም ኤርትራ ክሰርሑ እዮም ይፈልጥዮም እሶም ኢትዮጵያውያን ከምኡ እዮም ዝብሉ ካልእ እንተተረፈ ግብፂ ንዓናን ኢትዮጵያውያን ከተጉሂ ኢላ ምስ ኤርትራ ክሰርሕ እቲ ፅቡቅ ነገር እንታይ ኢለኩም ኣብ ካልእ ቪድዮ ናተይ ግብፂ ንኤርትራ ሲ ብዙሕ ደይገበርክላ ዘይትሕግዝዋ ዳ መሓዛኹም እንተኮይኑ ፅቡቅ ከምኡ በሉልና ከምኡ ዝትፈትዎ ኢና ከምኡ በልዎም ንግብፂ ፑሽ ደም ከምኡ ገይሩ ፑሽ ዝገብረሎም ንድለና ፑሽ ግብፂ ናባና ንክትሰርሕ ከምኡ ገይርኩም ኣዘንጥልዋ ፅቡቅ ገይርኩም ተዘንጢልኩም ኣነ ሕማቕ ኣይስምዓንን እዩ ምክንያቱ the more you push them the more they're going to come to do the right thing ዝግባእ ነገር ንክገብሩ ተገድድዎም ኣሎ ስለዚ ማራዩ ተሰሚዕዎም ዘሎ ብልፅግና ሓደ ሓሙሽተ ካድረታት ከም ፀኣልኩም ክእለ ግን ሓደ ካብቶም ንግብፃውያን እውን ክምልሶም ኢሉ ዝፍትን ዘሎ እዚ ፅቡቅ ነገሩ ድማ ብዓረብ እውን ይፍትን ስለ ዘሎ ንዓረብ ናቱ እውን ይሰምዕዎ ኮኑ እዮም ስለዚ ምክንያቱ ናይ ግብፂ ሚድያ ንኢትዮጵያ ብጣዕሚ ኣቴንሽን ዝባ እዩ ብጎረሮም ስለዝመፆም እቲ ህዝቢ ድማ ብዛዕባ እቲ ጉዳይ ክሰምዕ ደሊ እዩ ስለዚ መጠን ምስ ኢትዮጵያ ዘለዎም ባእሲ ዝበርትዐ ኤርትራ ብብዙሕ መንገዲ እያ ትረብሕ ካብዚ ኣገይን እንታይ ይብሉ ንገለ ንዓይ እንታይ ናይ ኢትዮጵያ ፅሊ ዘለካ ናይ ኢትዮጵያ ፅሊ የብለይ ናይ ኤርትራ ፍቅሪ ግን ኣለኒ ናይ ኢትዮጵያ ፅሊ የብለይና እንታይ ደይ ዝብል ዘሎ ኢትዮጵያ ውረርዋ ደብል ኣለኹ እየ ንኢትዮጵያ ግብፂ ከይድካ ፍርሲያ ደብል ኣለኹ እየ ንሕና ብሰላም ክነብረሉ ንኽእል መንገዲ ንፍጠር እየ ዝብል ዘሎ ሃው ኢዝ ዛት ፕሮብለም ከመይ ገይሩ እዚ ፀገም ኮይኑ ክስማዓካ ዝኽእል ኤርትራ ምስ ግብፂ ዝገብሮ ሽርክነት ንዓና መክሰብ ኣለዎ ኢና ንብል ዘለና መንሰይና ብሰላም ክነብር እንደሊና ምዕባለ እንቅስቃሴ ንከይድ እንደሊና 10 ግዜ ፀጊባሃ ሃሊሉ ዝመፀካ ኣዲ ከተማልስ ኣይትኽእልኒ ኢኻ ከምዘይ ካልኣይ ግዜ ሃሊሉ ከምዘይ መፀካ ክትገብር ኣለካ you need to do whatever it takes እዚ ሪስክ እዚ ሓደጋ እዚ ብኣፉ ብዕንደራ ጥራይ ወላ እቲ ዕንደራ ንባዕልና ነዚ ንጎምሸትን ብኣፎም ዛረቦ ኤርትራ ፅባቅ ኣይኮነ ክትፈልጡ ዘለኩም እንታይ ተዛሪብካ እንታይ ምስ
ንጎም ሸትን ከምና ተዛረባ ከሎ ኣነ ዓቢ ኢንቨስትመንት ክገብር ኣይክእልኒ ኣብ ኤርትራ ሓደ ኤርትራዊ ማለት እየ ምክንያቱ እቲ ሪቶሪክ ዝዛረባ እዚ ኩናቱን ክቕየር ስለ ዝኽእል ሰብ ቱሪዝም ክገብር ኣይክእልኒ ኢንቨስት ክገብር ኣይክእልኒ ስድሩ ናብኡ ወሲዱ ዓቢ ነገር ንክገብር ኣይክእልኒ ከምዚ እናተዛረቡ ከሎ ተርዲምሎ ዲስ ኢዝ ንኤርትራ ወላ እኳ ዓቕምሲ ኢኖም ክገብርዎ እንተደይከኣሉ ኩሉ ነገር ንኤርትራ ንምብዳል ይገብርሉ ኩሉ ንኤርትራ ከዳኸም ዝኽእል ተቃዋምቲ ቀጠልያን ሰማያውን ከም ጻልኩም ቀጠልያን ሰማያውን ዝበሃል በብዓይነቶም በብሕብሪ ኣብዚ ቀረባ ድማ ብጫን ቀይሕን ዝብሉ ክመፁ እዮም ስለዚ they are doing everything ኣብ ዓቕሞም ዘለዎም ይገብርሉ ንዓና ንምህሳይ ወዮዳ ምስላጥ ኣቢቦም ሎሚ ከዓ በምሓርኛ ተዛሪቦም ምስላጥ ስለዝኣበዮም ብትግርኛ ተዛረብካ ሰዲዶምና ኣለዉ ሲምፕል እያ ብወሎ ከባቢ ኳሕኳሕ ይብሉ ናይ ሻዕብያ ኣጀንዳ ሲምፕል እያ بقول له كباب كحكو حيبلو حزب راك حسب مش يقعدوا لنا ترى ما راك حسب مش تقول كحكو حيلو يبلو تمكلاكيا لازم اربجا هو سيريلو اي يرغو تغراي تموتن صفاتن وتغراي كم ايرترا تايو حنت خمس الناس كل غراني اينا مليونز دولار سالو ويو ورك شيطنا نقول ورك شيطنا زخان اقعد كتو قبل نايرا ما منقد بمخفاتو حزب عدوا زترخون قدليو تازركا زيتن شكور واقع يوسخ هزو اكسوم هزو فيره هزو مغلا هو نافاته واي كاب ايرترا تاي مهرت كنقدر خوينا احنا بنقفاس لسطرنا نقفاس ابزي عقما ب 30 قرش تشرف لنا 30 10 قرش تشرف لنا انت ايكونومي تمسرتي لوب سايز زخون ارينجمنت تفكر سو نايت غراي هافتي لا نقفانا تمنزره يطفع له يوصل له سيمبل ايكونوميك تايس جينيس يدل بكونتروباند شيمص بك بعفار زمص زيتي بعسر ب30 قرش تجزء تنيرها بالليترو وب100 قرش تجزء تنيرها ايرترا منقد مستخفته نفس 400 اتول لا تناول له ما بزحت حسوتي لا كنت ايرترا على هنا لا كنت توصل له كان يزمس هاف زي سو كم صوز هو بايزو اساس بتعامي بسوليو سرفايفل كل زوم سمازيام كروغرو بليز للمر نعم عاوده تو بسرو تور كيتول وقلو يكعدموا يا نتمكلك انا باركاكم زوين حزي يوم زمزامات دكنا حيزون هابك موصي كباب لما توقي خفتو كباب زول وقي خفتو بحيلي يخردنوا او سودان زول حيلون او سودان زقو ነገር ከይሰርሐ ናይ ካል አጀንዳ መፈጸም ኮይኑ ክትጣቅስ ጎሩ ሶ ጽንዶዬ ገለገለ ዝባል ደስበል ዋና ዝለልዮ ነገር አልገድና ናብ ድርድር ፍሮም ጻይና ዝብል ንስልጣን ክብል ክደራደርና እዩ ዝብል ናታይ ስጋት አይደራደር እንተይልዎም ታይም ኾኑ ሙስሊም ሊሆም ይኮ ሶ ፕላን ዘይብሉ ከም ዝወልቃ ከም ኤኒ ቁማርተኛ ኣብዛ ጋጣም እዚ 14 ጆከር ክበፅሕኒ ይኽእል ሞ ሙክር ኢሉ ይሙክረሉ ተወንዘፈ መንግስቲ ገለገለ ዝባል ዘረባ ኢለና ኣብ ዓል 5 ዓመት ከይሓልፍ ኢልና መረፃ ገይርናስ 6 ዓመት 7 ዓመት ዝገበሮ መነፃስ ኣይ ዘይተጠቐም ሁለን 3 ዓመት ስለ ዝነበራ ክጥቀመለን ከምስ ባህለለይ كم تريوز اللهم سبعي مرة يترسين زلو قبل شعبية زلو قالوا تاوت أمامتا أنا زفر زلو غاية قاتم من انديو أي قاتم نيجن انت قاتم مسي بريزنت ساسن أبن بحادة أو ندحري لهم سنتايك قبري سبزي أبولوتيكا أي قاتم من عين ولينا nothing is impossible أبولوتيكا زي كأن لغر يلا زي كأن لغر يلا so السبعي زعبي كاتشو ليس أبي أحمد زعبي إرترا disrespect ناوت الليميت هالو كغربكم أبي أحمد زعبي إرترا ما أزبله مع رزز ولا درا يكونن مع رزات كان ولا درا يكونن أي بلني بلكم يا بزح زيام سألكم يا بزح زعبي إرترا زبله أبي أحمد أبزا channel دي تسمعت الله ونا يبلني أبي باقي بزبله تري كوين يعني مالته even though ولا كون إرترا disrespect زقبر زربان تلو كم نايب على الزدر جاي كيدني جيجان تلن أرموني you think أبي أحمد بمال حسوسي ولو إنه أهدد ولا جنرالات ولا بعل باش على بلد ولا زيت جولا دي ولا قال كلها توم تاريخ يوم مع رزياتهم هاي كدنيا so you see بتسأل أبي كم زول زيادة إذا بزي أبت كرت زبلك أبي أحمد يزحوي بركاتات كل زبلك أبي أحمد سنات مس أبي أحمد يقطوا قاني يسمى شعبي أو نسقم نير كايجن like تي غاز لايتينغ ناتهم نتي أبي أحمد زجبرهم نبي يرترك ترجمه يزفت نزي كل تي أبي أحمد زجبرون بوتها مسوا حد سلسلة زلوا
ነቶም ካብ ስልጣን ዝህደምዎ ኤርትራ ይደው ኣቢልዎም ዘሎ ኤርትራ ስለተኣማመኑ በርክንብርከኹ ክእሉ እዮም ዝብል እምነት ስለ ዘሎ ኩሉ ትሕርቃኑ ናብ ኤርትራ ገጽ ከውፅኦ እዩ ዝመርጽ ግን ሻዕብያ ኣቃሊልካ ይትረኣዮም ገቸ ሻዕብያ ኣቃሊልካ ይትረኣዮም ቅድሚኻ ብዙሓት ኣቃሊሎም ዝረኣይዎም ኣበይ ከም ዘለዎ ኣይጠፋካን እዩ ስለዚ ንለባም ኣምጠሉ ሻዕብያ ዝነዓቕ ሓይሊ ይኮነን ግን ድሕሪ በኣ ክትቅፅላ ኮይንካ ድማ ባዕሎም ኣለውልካ እና ዝንት ንብለካ ይብሉን ግን ንሻዕብያ ዝንዕቕ ሰብ ኣይጥዕሞን እዩ መብዛሕትኡ ግዜ መወዳእታ ሻዕብያ ናይ ክንደይ ዓመታት ታሪክ ኣለዎ ክትዳኽመ ትኽእል ኢኻ ፀርፎ ትኽእል ኢኻ ተዋርዶ ትኽእል ኢኻ ኣብ ባይታ ውሪዱ ግን ንሻዕብያ ዘንበርክኽ ኣይረኣናን ስለዚ ፅባሕ ንጎ ከምታ ንኣብይ ኣሕመድ ከም ሕሱም ብቓላት ትገርፍ ነርካ ኣብ እግሩ ትሰግድ ኣለኻ ከማ ከይተገጥመካ ጥራይ ክብሎ ዝኽእላኒ because this guy is like ብጣዕሚ እዩ ዝንስንስ ዘሎ like I don't know ኣዲስ ኣበባ ምህላው ኣበይ ዘሎ ኮይኑ ዝስምዖ ዘሎ ኣይርዳእንን እዩ ግን ናብ ኤርትራ ዘለዎም ንሱ ፃጥቃንን ፍልይ ዝበለ ትዕዝብቲ እዩ ዘለዎም ግን ዘረባን ተግባርነን ንበይኑ ስለ ዝኾነ ኤርትራ ኣናኢስካ ወይ ንኤርትራ ዳኺምካ ኣብ ባይታ ትዕወት ኮይኑ ዝስምዓካ እንተሎ you're just mistaken ካብኡ ቀፂልና እቲ በስ ግብፂ ዝግበር ዘሎ ቢቢሲ ሪፖርት ገይሮም ነይሮም ግብፅን ኣብ ታሪኹ ክብን ለጠቐን ክብል ዝፀንሐ ኮይኑ ኣብዚ ቀረባ ዓመታት ግን እናዓሞቀ ይኸይድ ኣሎ ክልቲአን ሃገራት ኣብ ብዙሕ ዞባዊ ጉዳያት ኣብ ሓደ መርገፂ እናሓዛ ክመፃን ኣብ ሓደ ደንበ ክስለፋን ተራእየን ኣለዋ ብፍላይ ዝምድና ኤርትራን ኢትዮጵያን ድሕርቲ ንኩናት ትግራይ ደው ዘበለ ስምምዕ ፕሪቶርያ እናሓርፈፈ ድሕሪ መምፅኡ ማዕረማዕርኡ ከዓ ኩናት ሓድሕድ ሱዳን እናተጓጓሓረ ድሕሪ ምኻዱ እቲ ዞባዊ ኣሰላልፋ እናነፀረ ክመፅእ ተራእዩ ኣክሊሉ ፀጋይ ተወሳኺ ኣለዎ ክልቲአን ሃገራት ኣብ ርእሲ እቲ ዘለወን ክልታዊ ርክባትን ምትሕጋዝን ኣብ ዞባዊ ጉዳያት ሱዳን ሶማልያን ቀይሕ ባሕርን ብወግዒ ሓደ ጽኑዕ መርገፂ ሒዘን ክጓዓዛ ከም ዝጸንሓ ይፍለጥ ኣብ ሚያዝያ 2023 ዝተባርዐ ኩናት ሓድሕድ ሱዳን ዝተፈላለዩ ናይ ደገ ሓይልታት ዝዓደመ ተረኽቦ ምዃኑ ዝፍለጥ ኮይኑ ግብፅን ኤርትራን ፀግዒ ሰራዊት ሱዳን ከም ዝሓዛ ይፍለጥ እዚ ሓበራዊ መርገፂአን መልክዕ እናሓዘ ዝመፀ ድማ ድሕርቲ ኣብ ሓምለ ዝተኻየደ ዋዕላታት ኢጋድ ኣብ ኣዲስ ኣበባን ጎረባብቲ ሃገራት ሱዳን ኣብ ካይሮን እዩ ኢትዮጵያን ኬንያን ዝርከበን ሃገራት ኢጋድ ንጉዳይ ሱዳን ሰላማዊ ፍታሕ ንምድላይ ብዝብል ኣብ ሓምለ 2023 ኣብ ኢትዮጵያ ኣብ ዘካየዶ ኣኼባ ኣፍሪቃዊ ዓቃብ ሰላም ሓይሊ ንምእታው ዝብል ሓድሽ ሓሳብ ኣቕሪበን ነይረን ኣብ ሳልስቱ ኣብ ካይሮ ዝተኻየደ ዋዕላ ጎረባብቲ ሃገራት ግብፂ ድማ ኤርትራ ትርከበን ካልኦት ጎረባብቲ ሃገራት ክሳተፋን ከለዋ ፕረዚደንት ኢሳያስ ነቲ ብስም ዓቃብ ሰላም ዝግበር ምትእትታው ኣብ ሱዳን ከም ዝነፅእ ገፍሊጡ ነዚ ጉዳይ ድማ ግብፂ ከም እትድግፍ ብምግላጽ ሓድነት መርገፂአን እናተጋሃደ መፅኡ ነዊሕ ከይፀንሐ ኢትዮጵያን ኬንያን ኣብ ጎድኒ ሕቡራት ኢማራት ዓረብ ብምዃን ንሓይልታት ዳዕመ ሰሪዕ ከም ዝድግፋ ተራእየን ባሕቲ ጥሪ 2024 ኢትዮጵያ ምስ ሶማሊላንድ መዘክር ምርድዳእ ብምፍራም ንሶማልያ ግብፅን ጅቡትን ኣቆጢዓ ኤርትራ ኣብዚ ጉዳይ ብቑልዕ መግለፂ እኳ እንተዘይሃበት ንልኡላውነት ሶማልያ ዘለዋ ደገፍ ግን ኣርኣያ እቲ ኢትዮጵያን እታ ናጽነታ ዝኣወጀት ርእሰ ምሕዳር ሶማሊላንድን ዝፈረመዎ ስምምዕ ኢትዮጵያ መቆሚ ሓይሊ ባሕራ ዝኸውን ኣስታት 20 ኪሎ ሜትር ዝኸውን ገማግም ባሕሪ ን50 ዓመታት ክትረክብ ኣምሳዩ ድማ ንሶማሊላንድ ከም ሃገር ኣፍልጦን ካብ መንገዲ ኣየራ ገለሚታዊ ብፅሒት ክትህባን እዩ ነይሩ ነዚ ምዕዋለ ንልኡላውነትን ግዛእታዊ ሓድነትን ሶማልያ ዝግህስ ዘይሕጋዊ ተግባር ብምባል ዝተቆጠዐ ፕረዚደንት ሓሰን ሼክ መሐመድ ኣብቲ እዋን ብፃዕቒ ናብ ግብፅን ኤርትራን ክገይሽ ተራእዩ ደገፍ ጎረባብቲ ሃገራትን ማሕበረሰብ ዓለምን ንምርካብ ብዘካየዶ ጽዑቕ ዲፕሎማስያዊ ምንቅስቓሳት ካብ ኤርትራን ግብፅን ቅልጡፍ እወንታዊ ግብሪ ከም ዝረኸበ ይዝከር ኣብ ጥቅምቲ 2024 ኣብ ኣስመራ ዝተገበረ ርክብ ሰለስቴን ሃገራት ድማ ስሉሳዊ ኪዳን ኣጽኒዐን ግብፅን ኤርትራን ንልኡላ ብሓፈሻ ከም ንሪኦ ዘለና ናይ ኤርትራን ናይ ግብፅን ዳርጋ ንነዊሕ እዋን ዝቐፀለ ኣብዚ እዋን እዚ ድማ ኣብ ዝበለፀ ደረጃ በፂሑ ዘሎ እዩ ሓንቲ ካብተን ዝዛረቡለን ዘለዋ ኣርስቲ ድማ ኣላ ኣብዚ military bases and what it reveals about the country's approach to sovereignty, security, and regional stability. To understand Eritrea's position, we must first understand its geography. Eritrea sits along the western coastline of the Red Sea, one of the world's most critical maritime corridors. Its coastline stretches for more than 1,000 kilometers. ሓንቲ ካብተን ዝረብ ዘሎ ፕሬዚደንት ናይ ሃገር ኤርትራ ብዛዕባ እዚ ናይ ኤርቤ ናይ ዝኾነ ይኹን ናይ ወታደራዊ ቤዝ ናይ ካልኦት ሃገራት ፈፂሙ ዘይድግፎ ምዃኑ ኣብ ግብፂ ኮይኑ ተዛሪቡ ነይሩ ግብፃውያን ይኹን ስዑዳውያን ድማ ኣብ ኤርትራ ቤዝ ክደልዩ ከም ዝኽእሉ ዝገልፅ ሓበሬታ ኣሎ ምክንያቱ ዳርጋ መብዛሕትኦም ከምኡ ስለ ዝደልዩ ስለዚ እዚ ጉዳይ እዚ እንታይ ክኸውን ንኽእል ንዝብል ኢትስ ጎይንግ ቱ ቢ እስከ ቁርብትለይ ኣብዚኣ ዳሕሲሶማ ነይሮም ሓንቲ ስእሊ ከርእየኩም ስለምንታይ ኤርትራ ንብዙሓት ሃገራት ከም ተገድሶም ዘላ ኣብዚኣ ሓደ ሰብ ፅቡቕቲ ስእላዊት መግለፂ ሂቡ ነይሩ መስለ ሓደ ኤርትራዊ ማለት እዩ 8 ኪሎ ሜትር ማጂክ ናምበር ብምባል ገሊፅዋ ነይሩ ንፍዕ ዝኾነ ተኸታተል ናይ ኩነታት እዩ
800 كيلو متر كاب إيرترا عند عروسي كاب أسمرا يبلالو كسبب يبصحكا بمولو ناي ليبيا ناي يمن مالتيو تحت وريدكا كسب وشمت عدن دلو كونتات كاب أسمرا مالتيو زي تي راديوس كريك كازخل مالتيو عندن كسب معكل أديس أبابا كتقوا أرتخل مالتيو زي 800 كيلو متر مالتيو لمي حنساب سنهم زي أكو سخلكم جي إذا 800 كيلومتر بخلتها من قد كن رياينا تعلمان هايتا 800 جي كاب أسمرا يخون تريوز اللهم زي أبي كتبت أتغل كاب عسب توسيت كادما ريو نابي كاب تحكا خلتي 800 كيلومتر بزي نابي تبيع مالتيو بخالي شنخدم ما كاب عسب تبقيسكا نابي كاريكا خلق ساب سوماليا كاب تحكا خلق كل سوماليا إثيوبيا سوماليلاند بمولو مالتيو and بتي تحت تاريخ هادما دارجة هنداو كأنوس بمولو تهرم تغل 800 كيلومتر زبحال قصري حدا كابتوم مبزحت النفرتي aerial warfare مبزحت الناي نفرت كوينات 800 كيلومتر ينقلا زغلا مدقعت المقبار so 8 كيلومتر combat radius بحال زمالتي ناي combat ناي وق كبر زغل مالتي strike fighter jet modern jets carry a heavy air to ground payloads typically maximum out on a combat radius between 700 and 1000 kilometers. ስለዚህ ንዓውደ ኩናት ትገብሮ ንምንታይ እዩ ዝወዲ ተጠቂምላ ዘሎ ወይ ነዛ ስእሊ ንሪኣ ዘለና ኣስመራን ዓሰብን ኣብ ላዕሊ ድማ ቃሩራ ኤርትራ እቲ ንውሓት ናታ ናይ ክልቲኡ ተሪኻያ ንቁፅፅር ናይ ዓለም ኣዝዩ ኣገዳሲ ስትራቴጂካዊ ዓቕሚ ክበካ ዝኽእል ፓወር ፕሮጀክሽን ምክንያቱ ናብ ኢትዮጵያ ይኹን ናብ ሱዳን ክትገብሮ ትኽእል ናብ ኩሉ ክትገብሮ ትኽእል ብፍላይ ድማ ኣብቲ ሃይሲስ ህንዳዊ ውቅያኖስ ዝኾነ ይኹን ኮንትሮል ንክትገብር ናይ ብሓቂ ዓቕሚ ክበካ ይኽእል ምክንያቱ በቲ ኢንተርናሽናል ማይ ጌርካ ክትከይድ ስለ ትኽእል ካብ ዓሰብ ክትገብሮ ትኽእል ካብ ባፅዕ ክትገብሮ ትኽእል ካብ ኣስመራ ክትገብሮ ትኽእል ምስ ብራኸታት ከምኡ ድማ ካብ ሰሜን ኤርትራ ዘለዋ ዓቕሚ ወይ እውን ዘለዋ ስትራቴጂካዊ ኣገዳስነት ብዓይኒ ወታደራዊ ዓይኒ ክረአ ከሎ ናይ ብሓቂ ኣገዳሲ እዩ ከምኡውን ባሊስቲክ ሚሳይልስ መብዛሕትኡ ግዜ እቲ ሾርት ሬንጅ ዝበሃል ን800 ኪሎ ሜትር እዩ ዝኸይድ ሬድየስ ናቱ ናብ ኩሉ ዳይሬክሽን ን800 ስለዚ 800 ንሑቲ ንክትሃርም ድዩ ወላ ንገለመለ ክትካበክ ንዝደሊ ኣብ ብዙሕ ቦታታት ከብፅሓካ ዝኽእል እዩ ንብዙሕ ነገር ድማ ዕላማ ክትሃርመሉ ትኽእል ኢኻ ምስቲ ገማግም ባሕሪ ብወታደራዊ ዓይኒ ክረአ ከሎ ስለዚ 800 kilometer zone represents an immense geographical sweep of strategic ground-based early warning radars. كمودما رادارات استفلالي ناي بايتاز مسكادي بقالي رادارات ناتكا 800 كيلومتر تزبلت حبريتا كبكا زغليو سلازي اب رادار and sensor coverage aviation combat radius كمونا missile and rockets بفلا نتي intermediate ranges بحال مالتيو صبو زغنا حاجه ولاو نتي كروز ميسايلز بحال مالتيو بحري يكون على مريت كتكمل تدخل كم بحال سامز بحال مالتيو surface to air ميسايل مالتيو so كم تري وز اللغم no wonder نيرترا امانا زقدسولا ندحريلكا ني كاب سمرا كتقبرو تدخل كاب عصب كتقبرو تدخل تراي كلت dimensions وسيدي زريكم زلو so this means how important it is كم بحال ايرترا كتحس كلها كل تاب جبت زلو نجر اب جبت زلو كل نجر اب عصب كنت كتقبرو تدخل ግን ኤርትራ ኪኖ ዓሰብ ኣብ ኣስመራ መፂኻ ባፅዕ መፂኻ ዳህላት ተጠቂምካ ክትገብሮ ትኽእል እቲ ስትራቴጂካዊ ኣገዳስነት ናይ ኤርትራ ነብሳ ንምክልኻል ጥራይ ደይኮነስ ምስ ኤርትራ ዝሰርሑ ሃገራት ክሳዕ ክንደይ ረብሓ ክህልዎም ከም ዝኽእል ኢና ንርኢ ዘለና and these are also ንሓደ ኣገዳሲ ሃገር ወላ እቶም ብልፅግና ሕጂ ይብሉ እዮም ንሳቶም እውን ኣብ ከባቢ ዓሰብ ቀሪብና እንድሕር ቤዝ ጌርና ክንምንታይ ስትራቴጂካዊ ፅልዋ ክንገብር ንኽእል ንሕና እውን ይብሉ እዮም ግን ኣጋይን ንኤርትራ ጥሒስካ ክግበር ዝኽእል ከልውላውነት ሃገር ጥሒስካ ኤርትራ ዝኾነ ልውላውነት ከይጠሓሰት ኢና ንብል ዘለና ምክንያቱ በቲ ኢንተርናሽናል ባሕሪ ስለ ዝበሃል እምበር እቲ ባብኤል መንደብ ናይ ኤርትራን ናይ ጅቡትን ናይ የመንን እዩ እቲ ባሕሪ ከምዛ የመን ኢራን ወሽመጥ ሕርሙዝ ኢንተርናሽናል ማይ ኣይኮነን ክሊ ማይ ናይ ኦማንን ናይ ኢራንን እያ ትብሎ ዘላ بابيل من دبون كومي ولا كه بحر بعبي كفالون بتعلم لخاونا حق ناي بحر ندحر خيت كا أببت سلو زخونو أمونغ يرتران يمنن زود قاب كفال كله يغلي بزخونة نابوي نخيدنا جن زون هذا كابتي ناي عالم ناي security experts متوانا قريب بمن ترك الرجال بلتقنا هذا article صحيفة من يوم لينك أنا تايلهم the missing red line is Ethiopia's national interest in an age of unbounded
competition يوم زبل زلو تايكولوس لوز دلويم تدقاقامي نكوينات ورا كوينات نزعدم نكوينات خالي نعوز ملاخع بزوح ارتيكلس بزي Institute of Foreign Affairs بلنا إثيوبيا بزوح زيد وات أنت حدا كابو نبزي إيجيبت يوم زلويم if we see قال كابتي سامر ناتو رنتقينا نواحد ارتيكلس لزغوني the core problem the recent warning from Ethiopia's military chief بلتسقنا مراحي ماني خاطب له زي برهان جولا لان كان حدا مثلا كتاب زعبا a deep-seated vulnerability in the country's political culture, the absence of a clear boundary between legitimate domestic political competition and the protection of the state at the core national interests. هذا كابتن زبلو زلو كتاب إثيوبيا زلو political كلولاو نتهاجر أقدمه زقام يكون زلنا انتهيدا نربحو قبل بس نايدق حيلتات كسرع زغل سلزغوني إثيوبيا أتكبد زغوني حرقا كتوا زغل كنتات على كم هاجر نهد كتسلوني يمزبلو. Yes, the state as a prize, rather than viewing the state as a permanent shared institutional platform. لذي نتي سلطان مركب كل واقع كفيلو تواجيك متزخل عينة elite. Ethiopian elite is too often treated as a temporary spoil to be captured, weakened, or denied to rival. So مبزعتك زي تودد رابوشت إثيوبيا زلو نتا بوتا نتا كرسنا 4 كيلو نمركب بس ما نمكسرحو مسكالوت حيلتات كوينهم نخسرحو ما نتهاجر ناب حدقا كتوا صقم يبلومن يوم زبلو زلو بعبيت برايم مينستر او اديس ابابا زلو مسكالوت ናይ ካልኦት ኣጀንዳታት እናሰርሖ ከሎ ነቶም ካልኦት ክኹንኑ ምፍታኖም ዘገርም እዩ the threat of externalization foreign adversaries ንኣብነት such as Egypt, Eritrea and factions within the fragmented Sudan do not create Ethiopia's divisions from scratch. Instead, they monetize existing internal grievances, proxy networks, and armed actors to narrow Ethiopia's strategic room for maneuver. ታይም ዝብሉ ዘለዉ እቶም ታሪኻውያን ጸላእትና ኤርትራ ምስ ግብፂ ማዕረዮም ገይሮማ ዘለዉ ታሪኻውያን ጸላእትና ክብሉ ከለዉ ቀደም ንግብፂ ጥራይ ደስምዕ ነይሩ ሕጂ ኤርትራ ኣብቲ ደረጃ ደይቦም ኣለዉ ኩሉ ግዜ እዚኦም ሓይልታት እዚኣቶም ኢትዮጵያ ካህሲዋ ሓድሽ ጸላኢ ኣብ ውሽጢ ወይ እውን ሓድሽ ዕጡቕ ምልሻ ኣብ ኢትዮጵያ ኣይፈጥሩን እዮም ኢሎም ታይዳ ኣብ ኢትዮጵያ ባዕሉ ዝተፈጠረ ኣሎ ኢሎም ኣብ ውሽጢ ኢትዮጵያ ድሮ ብፍሽለት ናይ ፖለቲኮም ዝተፈጠረ ሓይሊ ኣሎ ጥራይ እንታይ እዮም ዝገብሩ ገንዘብ ጥራይ እዮም ዝእትዉ ነታ ኣብ ኢትዮጵያ ዘሎ ፖለቲካ ድማ ንኣጀንዳ ናቶም ተጠቂሞም ኢትዮጵያ ንረብሓታታ ንኸይትንቀሳቐስ ንክሓፅርዋ ይፍትኑ ይብሉ ኣለዉ ስለዚ እንታይ እዮም ዝብሉ ዘለዉ ኢትዮጵያ ስትራቴጂክ ኢንዲስፕሊን እዚ ድማ ኢትዮጵያ ነቲ ውሽጣዊ ኩነታታ ክትፈትሕ ዘይምኽኣላ ኩሉ ግዜ ስትራቴጂ ናታ ድኹም ከም ትኸውን እዩ ዝገብራ ዘሎ ገለ ካብኡ ዝብሎ ዘሎ weakened bargaining power coordinated external pressure cannot be countered effectively when internal signals imply that everybody is up for fractional negotiation. So እንታይ ዝብሉ ዘሎ ኢትዮጵያ ምስ ዓበይቲ ናይ ደገ ሓይልታት ምስ ኤርትራ ድዩ ምስ ግብፂ ተዘራሪባ ከተድምዕ ኣይትኽእልን እያ ምክንያቱ ኣብ ውሽጣ ነቲ ማእከላዊ መንግስቲ ከዳኸሙ ዝኽእሉ ኣብ ስምምዕ ድማ ንሕና ከምዘይ ንዕወት ክገብሩና ዝኽእሉ ንዓና ዝዕንቅፉ ወላ እውን ብሓይሊ ድሌታትና ንኸይነስምር ዝኸልፉና ክሳብ ዘለዉ ክንዕወት ኣይንኽእል ኢና ግርም ሱዳ ፀገምኩም በር ፀገም ናይ ካልእ እኳ ኣይኮነን ከምኡ ድማ adversarial penetration እቲ ጸላእቲ ድማ foreign actors do not need to defeat Ethiopia directly. They can simply rent a division and cultivate internal proxies. Perfect. ጸላእትና ኤርትራ ጸላእትና ኢትዮጵያ ኢሎም ብቐጥታ ኣብ ግንባር ገጢሞም ክስዕሩና ግዴታ የብሎምን ኢሎም ዓውደ ኩናት ምሳና ክዋግኡ ድሌት የብሎም እንታይዳ ኣብ ውሽጢ ናትዮም ናይ ክራይ ገዛ ናይ ክራይ ዕጡቕ ጉጅለ ስለ ዘለዎም ንዑ ጢቖም ንዓና ኣብ ዘይውዳእ ኩናት ክእትውና ይኽእሉ እዮም ይብሉ ኣለዉ ከምኡ ዘድልግና ኣይኮነን your failure ናትካ ፖሊሲ ፌይለር እዩ ዝፈጥሮ ዘሎ ነቲ ኦነግ ናይ ፖለቲካ ሓይሊ ዝነበረ ናብ ወታደራዊ ገፁ ክኸይድ ይበሃል ኣሎ እቲ ኦነለፍ ትበሃል ናይ ሶማል ፋኖ መመሊሱ እናሓየለ ኸይድ ኣሎ ካልኦት ክልላት ድማ ብምሉእ ወታደራዊ ግንባር ክህልዎም ይፍትኑ ኣለዉ ምክንያቱ ተዓዲ ናብ ሓደ ሲስተሚክ ፌይለር ገፃ ስለ ትኸይድ ዘላ ሓይሊ እንተዘይፀኒዕካ ፅባሕ ንጎ ክትከስር ትኽእል ኢኻ ከምኡ ድማ corroded citizenship when state institutions are perceived as partisan tools public trust in the military diplomacy and the ህዝቢ ኣብቲ ኣካይዳ ናይቲ መንግስቲ እምነት ስለ ዘይብሉ ኩሉ ትገብሮ ውፅኢት ከምፅ ኣይክእልን እዮም ዝብሉ ዘለዉ ስለዚ these are all your own problems ናትኩም በዓልኩም ዝፈጠርኩሞም ፀገማት እምበር ኤርትራ ዝፈጠረቶም ፀገማት ኣይኮኑን እዮም ስለዚ
stop crying and fix your problems ስለዚህ ብኽያት ገዲፍኩም ፀገማትኩም በዓልኩም ክትፈትሑ እንትትኽእሉ እቲ ዝበለፀ ኮይኑ ይስምዓኒ but again all they know እሶም ዝፈልጥዋ ሓንቲ እታ ምዕግርጋርን መብካይን እያ and I don't think እዚኣ መፍትሒ ክትኮነሎም ትኽእል ኮይና ይስምዓኒ ዘሎ ንቐፅል በብዝሒ ዝዘርብዎ ዘለኹ ንስማዕ በምን ብልጽግና አሸናፊ ሆኖ ሊወጣ የሚችልበት እድል ሙሉ በሙሉ የጨለመ እንደሆነ አውቆታል። ስለዚህ በጦርነቱ መግፋት በኃይሉ መግፋት እንደፈለገ ነው መረጃዎችም የሚያሳዩት። ግን ያም እንደማያዋጣ አወዳደቃችንን እናሳምር የሚሉ የብልጽግና ሰዎች እንደው ትንሽ ድምጻቸው ኮሳሳም ቢሆን እየተሰማ ነው። ቢያንስ አወዳደቃችን እንኳን ያማረ ይሁን የሚል ነው። እንደምንሰማው አንዳንድ የሆዴድ ችግሩ የገባቸው ሰዎች ከወዲሁ ተቃዋሚዎች ጋርም ማማተር ጀምረዋል። ቢያንስ እንኳን የመደራደሪያ አቅም እንዲኖረን ስቴት መንግስቱን ይዘን ከሚመጣው ኃይል ጋር እንደራደራለን፣ አለበለዚያ የበለጠ ውድቀት ውስጥ እንገባለን። ይሄን ሁሉ አማራጭ እያሰቡበት ነው። አብይ አህመድ እንደጋ እንታይም ዝሉ ዘለው በሐፈሻ ብልጽግና ገለ ክፋልናት ወላ እኳ ኩሎም ተደይበልናዮም ገለ ክፋልናቶም አወዳድቃና ነፀብቅ ዝብል ዘረባ ክዝረብ ንሰምዕ ኣለና ይብላሉ። አወዳድቃና ነፀብቅ ማለት ተስፋ ቁርፀት ከም ዘሎ ዘቐንታይ ዘርእየካ መውዳቕ ዘይተርፍ ተኮይኑ ካብ ሕጂ አወዳድቃና ነፀብቅ ዝብል ሪቶታት ይመፅእ ከም ዘሎ እዮም ዛረቡ ዘሎ ብዚ እንታይ ዝብል ፅቡቅ ዝበለ አናሊሲስ ይቦም ንውሕ ዝበለ ስለ ዝኾነ ፅማቅ ክንበኩም the threat of total disintegration ብልጽግና ዝረአዮም ዘሎ ጠቕላላት ሃገር ክትፈርስ ከም ትኽእል ንኣብነት ናይ ሱሪያ example so ከም ሱሪያ took advantage of a shift in regional support to challenge the regime ብሓፈሻ ኣብ ሱሪያ ባሻር አልአሳድ ንነዊሕ እዋን ኣብ ስልጣን ፀኒሑ ወላ እኳ ን10 ዓመት ተቃወምቲ ተነበርዎ ኣብ መወዳእታ ግን ምስ ናይ ራሻ ኩናት ኣብ ካልእ ገፁ ክኸይድ ምስ ጀመረት ኩነታት ኣንቢቦም ካልኦት ሓይልታት ብዝሃብዋ ቅፅበታዊ ስጉምቲ ነቲ ስርዓት ከም ዝወድቕ ገይርዎ። ስለዚ ካብ ሱርያ ተማሂርና ነዚ ኩነታት ሕጂ ኣብ ከባቢና ዝካየድ ዘሎ ኣሜሪካ ኣብ ካልእ ኣትያ ከላ ውሁድ ዝኾነ መጥቃዕቲ ተገይርካ ለውጢ ክመፅእ ክእል ዝብል ካልኩሌሽን ኣሎ and this is actually foreseeable ርኢኻሲ ክትግምቶ ትኽእል ነገር ኢና ንርኢ ዘለና እንታይ ማለት እዩ እዚ ለንቀነ ልፍንቲ ኣብ መንጎ ወይ እውን ሓድነት ኣብ መንጎ ኩሎም ዕጡቃት ሓይልታት ኣብኡ ዘሎ ህወሓት በሎ ፋኖ በሎ ኦላ በሎ ከምኡውን ዋላ ናይ ክልል ሶማል ናይ ካልኦትን ዋላ ናይ ጋምቤላ ዝገብርዎ ዘሎ ሓድነት ንሱ ሓደ ካብቲ ንብልጽግና ዝለዓለ ፍርሂ ፈጢሩሎም ዘሎ እዩ ዝበሃል ዘሎ እዩ ቢካዝ at the end of the day ንሳቶም ዝፈርህዎ ዘሎ እቲ ፅምዶ ማራ ዘሰንብሎም ዘሎ እኮ ካብ ዜሮ ተበጊሱ ይኮነን they can see እቲ ፀገም ክሳዕ ክንደይ ሓደጋ ክኾኖም ከም ዝኽእል ኣብ ድማ ኩሉ ግዜ ታነል ቪዥን ሓንቲ ዓይነት ኣረኣያ ዘላቶ እታ ንሱ ዝወስዳ ድማ ናብ የማነ ፀጋም ናይቱ ኩሉ ግዜ ነገራት ብሓይሊ ጥራይ ዝፍታሕ ይመስሎ ዘሎ ኣብ ባይታ ግን የለን here within the prosperity party ፍርህ ከም ዘለዎም ናይ ምውዳቕ ዘይተርፍ ምውዳቕ እንተሎ ኣወዳድቃና ፀቢቕና ንሓዋሩ ብፍላይ ኦሮሞ ማለት እዩ ኪኖ ኣብ ክጥምት ዘገዳደሉ ኩነታት እውን ክህሉ ይኽእል እዩ ስለዚ ከምኡውን ኣብ ጣውላ ተረዳዲካ ናይ ሓደ ንዓኻ ዝምችእ ነገር ንክትፈጥሩ ነቲ ዓቕምታት bargaining power እውን እናጎደለ ይኸይድ ከም ዘሎ እዮም ዝነግሩ ዘለዉ ስለዚ again people are reading those things ካብ በብዙሕ መንገዲ እዮም ዘንብብዎ ዘለዉ ነዚ ጉዳይ ካልእ the national dialogue commission is a sham እቲ ናይ ዝርርብ ዲያሎግ ክንገብር ኢና ኢሉ ኣቢይ ኣቂምዎ ዘሎ ንሱ ትርጉም ዘይብሉ ኦርጋናይዜሽን ምዃኑ እዮም ዝነግሩ ዘሎ ምስ ኣቢይ ክትረዳዳሉ ትኽእል መንገዲ የለን እቶም ምስ ክረዳድኡ ዝፈተኑ ኩላቶም ሓዲሞም ናብ ስደት ክወፁ እዮም ተገዲዶም ምክንያቱ ኣቢይ ሓደ ግዜ ኣብቲ መጀመርያ ዓበይቲ መብፃዕታት ከኣትወካ ድሕሪኡ ግን ክጠልመካ ዓብዪ ኣብነት ናቱ ኤርትራ ግን ኤርትራ ከም ናቱ ግዳይ ኣይኮነትን ከምቶም ካልኦት ግዳይ ኣይኮነትን ግን ኣቢይ ኣሕመድ ኩሎም ናብ ኩርሲ ንክመፁ ዝደገፍዎ ሰባት ሎም ኣብ ስደት እዮም ዘለዉ እዮም ዝበሃል ወይ ኣብ እስር ቤት ወይ ኣብ ስደት እዮም ዘለዉ ስለዚ ምዚ ተረዳዲእካ መዕለቢ ክትረክብ ቀፃልነት ዘሎ መፍትሒ ክትረክብ ከቢድ እዩ ብሓፈሻ ሕጂ እቲ ሆፕ እቲ ፓብሊክ ኣዌክኒንግ ህዝቢ ይትንስእ ከም ዘሎን ይበራብር ከም ዘሎን ይሕይል ከም ዘሎን ዝገልፅ ሓበሬታታት ኣሎ ስለዚ እሱ እውን ከም ፅቡቅ ነገር ክረአ ይኽእል እዩ ንቕፅል ኣለና ሶ again እዚ ብሚድያታት ናይ ኣምሓራ ንሰምዖ ዘለና ድማ the proposed solution a unified front ናይ መወዳእታ ሳያታ ዘረባ ነዚ ኩሉ ነገር ክንሰግሮ እንድሕር ኮይና ዩኒፋይድ ፍሮንት ክህልወና ኣለዎ ስለዚ እንታይ እዮም ዝብሉ ዘለዉ እንታይ ዝብል ዘሎ ኩላቶም እቶም ዕጡቃት ክሰምሩ ክኽእሉሎም ብሃገር ደረጃ ክሓስቡ ከለዉ ይብላ ኣሎ the biggest fear is that if Abiy follows 5 or 6 different armed groups FANO OLA TPLF OBGN etc will fight each other for power እዚኣታ ናይ ብዙሓት ናይ ውሽጢ ዓድን ናይ ደገ ሓይልታትን ፍርህ ዘላ እንድሕሪ ብልፅግና ሃንደበት ወዲቑ
ፋኖ ምስ ህወሓት ከምኡ ድማ ኦላት ናይ ኮሚዩኒቲ ናይ ካልኦት ናይ ኦጋዴን ዲዩ ካልኦት ኩላቶም ኣብ ውግእ ከኣትው እዮም ኣብ ዘይውዳእ ኩናት ንስልጣን ከኣትው እዮም ሃገር ድማ ህዝቢ ድማ ክብደል ይኽእል እዩ ዝብል ዘረባ ኣሎ ስለዚ ነዚ ንምድሓን to save these groups must move beyond regional interests example ናይቲ ዞብኦምን ናይ ክልሎምን ሓሳባት ገዲፎም ብዛዕባ ሃገር ክሓስብሎም saving just Tigray or saving just ኦሮሚያ ካብ ምባል ሓሊፍካ ብዛዕባ ሃገር ክሓስቡ ክኽእልሎም ኢሎም እዮም ዛረቡ ዘለቶም ናይ ኢትዮጵያ ኢሊት ማለት እዩ እዚ ኸዓ መወዳእታ ክበሃል ዘለዎን ክግበር ዘለዎን እዩ ማለት ብዘይካል ዓለም ምፋሕፋሕ ክኣትዎም እንተዘይደልዮም it's time for them to come into ብሓደ ክዘራረቡሉን ዲስከስ ክገብሩሉን ዝኽእሉ መኣዲ ፈጢሮም ይህሚን ዝበሃሉሉ ግዜ ኣትን ግዚኡ ኮይኑ ይስምዓን ንዓታቶም so this is why እቲ ንሪኦ ዘለና ንሰምዖ ዘለና ካብኡ ዝብገስ ምዃኑ ኢና ንርኢ ዘለና but yeah I mean ቀሊል ክኸውን ኣይኮነን እቲ ዝደልይዎ ዘለዉ ንምብፃሕ but anyway እዚ ሓደ ካብቲ ዝዛረብዎ ዘለዉ ኢና ንሰምዕ ዘለና ንቐፅል ካልእ there was this ኣብዚ እውን ስምዕዎም እቶም ኦሮሞ ዝብልዎ ዘለዉ ከዓ መውጫው ምንድን ነው? ከዚህ በተለይ ለኦሮሞ ህዝብ መውጫው ምንድን ነው? በተለይ ውጭ ያሉት እና በሚዲያም የዚህ ጽንፈኛው ቡድንም ይሁን ሌላው አካል ኦሮሚያን የጦርነት አውድማ እናድርጋትና ኦሮሚያ ውስጥ ነው ጦርነቱ ከዚህ አካባቢ ከዚህ ክልል ውጡና ኦሮሚያ ውስጥ አድርጉ እያሉ ሲናገሩ እንሰማለን በተለያዩ ሚዲያዎችና አንዳንድ ጊዜም ወደ ማዳጋስካር እንሸኛቸዋለን የሚለው ነገርም አለና በተለይ በዚህ ወሳኝ ጊዜ ውስጥ ለኦሮሞ ህዝብም ይሁን ለሌላም ቢሆን በተለይ ለኦሮሞ መውጫው መንገድ ምንድን ነው? ኦሮሚያ የጦርነት አውድማና የፖለቲካዊ ስበት ማዕከል ከሆነች ከራርማለች። የትሙን ተንቤንሙን ዳንግላ ሞጣሙና እየተኮሰ የሚያወራው ስለ ኦሮሚያ ነው። ስለዚህ የኦሮሞ ህዝብ የፖለቲካዊ ስበት ማዕከል ሆኖ በዛች ሀገር ውስጥ የስበት ማዕከሉ ሂደት ውስጥ ኦሮሞ ጉራውን አስተላለፉን ለይቶ የሚበጀውን ስርዓት ማድረግ ነው ያለበት። ስርዓቱ ኦሮሞን የሚያስ ብሓፈሻ ኦሮሞ ናይ ውግእ ቦታ ከይትኸውን እንታይ ክንገብር ኣለና ምክንያቱ ኩላቶም ነቲ ማእከል ኣብ መወዳእታ ነቲ ኩናት ኣብ ኦሮሞ ክገብርዎ ዝሓስቡ ሰባት ኣለው እዮም ሕጂ እንታይ ክንገብር ኣለና እቲ ኩናት ናብ ኦሮሞ ከይመፅእ ገለገሊኦም እውን ክሳብ መደጋስካር ክንሰጎኩም ኢና ዝብሉ እውን ኣለው እዮም ይብሉ ምክንያቱ ኦሮሞ መበቆሎም ኣብ መደጋስካር እዩ ዝበሃል ዘረባ ስለ ዘሎ ኤኒዌይ ኦሮሚያ ኣዘ ፐርማነንት ባትልፊልድ ክገብርዋ ዝደልዩ ሰባት ኣለው እንታይ ክግበር ከም ዝኽእል ይነግሮ ኣሎ ተእቲ መላሱ ድማ ማእከል ስሕበት ናይ ፖለቲካ ናይ ኣሜሪካ ናይ ኢትዮጵያ ኦሮሚያ ካብ ዝኸውን ነዊሕ ገይሩ ስለዚ ኩሉ ብዛዕባ ኦሮሞ እዩ ዝዛረብ ዘሎ ኣዲስ ኣበባ ገለ ማለቶም ኦሮሞ ስለ ዝኾነ እዩ ኦሮሚያ ኢሎም ስለ ዝቆፅርዎ እዩ the need for political independence the Oromo struggle for freedom and good governance must remain completely independent the speaker strongly warns against the Oromo people becoming appendage or tool for external political ስለዚ እቶም ኦሮሞ ድማ ከመይ ጌርና ነብስና ከነጥሕን ንኽእል ዝብል እዩ እቲ ኦሮሞ ነታ ዘላ ዕድል ወላ እቲ ሃገር ተፈሪሳ ከመይ ጌርና ንሕና ንዓና ትኸውን ነገር ሒዝና ንተርፍ ዝብል ዘረባ እውን ይስማዕ እዩ ሓደ ክነናቱ ኣብ ዘመን ውራውራ ነፍስኻ ይትዕብራ ስለ ዝኾነ እቶም ኦሮሞ እውን ንሕና ንዓና ዝኸውን ከነትርፍ ኣለና ብዝኾነት ሃገር ወላ ብትን ትበል ንሕና ግን ቦታና ሒዝና ረብሓና ሒዝና ክንተርፍ ክንክእል ኣለና ይብሉ ካልእ ናይ ክልል ሶማል ድማ ኣገዳሲ ኣርቲክል ፅሒፎም ነይሮም እቲ ኣርቲክል ፀሓፍዋ ናይ ኢትዮጵያ ፀገም ናትና ፀገም እምበር ሶሪ ናይ ኢትዮጵያ ፀገም ዝፍጠር ዘሎ እንታይ ኢሎም ነይሮም መስለኩም እቲ ኣብ ኢትዮጵያ ዘጋጥም ዘሎ ፀገም እቲ ኣብ ኢትዮጵያ ዘጋጥም ዘሎ ፀገም ካበይ ዝብገስ እዩ ንዝብል ናይ ኢትዮጵያ ውሽጣዊ ናይ ምሕደራ ፀገም እምበር ካብ ናይ ደገ ሓይልታት ዝመፅእ ከም ዘይኮነ ናይ ኦነግ ሓላፊ ነዊሕ ኣርቲክል ፅሒፉ ነይሩ ስለዚ ፀገም ናይ ኢትዮጵያ ንደገ ሰዲድካ ናብ ግብፂ ዶ ናብ ገለ ዶ ናብ ጀነፍሪ ዶ እናበልካ ምዝራብ ዘይኮነ ዝዓበየ ፀገም ናይ ግብፂ ናይ ኢትዮጵያ ውሽጣዊ ፀገም ናታ ካብ ኣገባብ ናይ ምሕደራ ናታን ካብቲ ኣካይዳ ናይቶም መራሕቲ ናይቲ ሃገርን ዝብገስ ምዃኑ እዮም ዝነግሩ ዘለዉ ስለዚ again look into yourself ነብስኻ መስትያት ሪኢኻ ፀገም ካላሊኻ ክትፈትሖ ፈትን ካብ ኩሉ ግዜ ነቲ ፀገም ናብ ጓና እናፀጋጋዕካ ብኡ ጌርካ ክትዛረብን ክትምድርን ምፍታን ፀገምና ኣብ ነፍስና ንጠምቶ ነቲ ፀገም ኣባና ዘሎ ድማ በዓልና ክንፈትሖ ኢና ንበገስ ዝብል ፅሑፍ ገይሮም ነይሮም እዚ እውን ኣገዳሲ እዩ ምክንያቱ ምስ ፅምዶዶ ገለዶ እናበሉ እውን ናብ ካልእ ከፀግዕዎን ክኸስዎምን ስለ ንርእን ንሰምዕን ዝነበርና እዚ እውን
ነቲ እዋኑ ዝምጥን ኣገዳሲ መልሲ እዩ ንቐፅል ናይ ትግራይ ገጽና ኸንኸይድ ዝነበረ ሰራዊት ብልጽግና ንዝኾነ ኣካል ተየፍለጠ ካብቲ ዶብ ናይ ክልቲአን ዓድታት ብለይቲ መሊኡ ወፂኡ እዚ እንታይ ማለት ፖለቲካዊ ትርጉሙ እዩ ፖለቲካዊ ትርጉሙ እዞም ክልተ ህዝብታት ኣብ ብጣዕሚ ሓያል ረፅኑ ስለ ዝነበሩ እቲ ሰራዊት መሊኡ ክኸይድ ከሎ ትፅቢት ዝተገበረሎም ክዋግኡን ክታኮሱን እዩ እዚ እውን ካሊእ ፖለቲካዊ ሴራ እዩ ስለዚ እዚ ፖለቲካዊ ሽሕ እዚ ክቃላዕ ስለ ዘለዎ ክመክን እውን ስለ ዘለዎ ደው ኢልና ሓሲብና ናይ ክልቲኦም ህዝብታት ርክብ ክምስረት ኣለዎ ዝብል ዝተፈላለዩ ኣካላት ብሓሳብ ደረጃ እንቀሳቀሱ ፀኒሑ ድሓር ማውያን ኢትዮጵያውያን ኣይነበሩ ኣይኮኑ ድሓር ዝወረስናዮ ባህላ ታሪክ ኣክሱም ወሲድካ ታሪክ ኢትዮጵያ እዩ እናበልካ ምልጫፍ ኣብ ሃይማኖትና ኣትዩ እዩ ኣብ ታሪክና ኣትዩ እዩ ከምዚ እትሪእዋ ዘለኹም ታሪክ ኣክሱም ናይ ኢትዮጵያ ኣይኮነን ካብ ባይሉ ነይሩ እዩ ዘይሰማዕናዮ ነርና ብዝኾነ ንቐፅል ሓይልታት ሰላም ትግራይ ኣብ ክልተ ንዝተገምዑ ሓይልታት ትግራይ ናብ ምርድዳእ ንክመፁ ፃውዒት ተቕሪቡ እቲ ጀነራል ኣብ ትግራይ ፀገማት ህዝቢ ትግራይ ዘጋድድ ዘሎ ስልጣን ተቆፃፂሩ ነቲ ህዝቢ ዝቐትልን ዘሳድድን ዘሎ ሰራዊት ትግራይ TDF እዩ ዝበለ ኮይኑ እቲ ዝተዓፀቐ ሓይሊ መበገሲ ዕላማ ቃልሱ ንጎኒ ገዲፉ ንሓደ ጨቋኑ ጉጅለ ስልጣን ክብል ንገዛእ ህዝቡ ዘጋፍዕ ዘሎ ሓይሊ ክብል ከሲስዎ ብርጋዴር ጀነራል ገብረ እግዚአብሔር በየነ ወደን ጥሩ ንኮርነር ፕረስ ኣብ ዝሃቦ ቃለ መሕትት ካብ መጀመርቱ 15 ጥሪ 2017 ነቋፅራ ግዝ ቅድሚ ካብ ኮርን ላዕሊ ውሳነ ምእዋጆም ሰራዊት ትግራይ ናይ ጉጅለታት ፖለቲካ መሐለውን ረብሓ ስልጣንን ዘይኮነስ ናይ ህዝቢ እዩ ንኩሎም ሓይልታት ፖለቲካ ትግራይ ድማ ከም ድሌቶም ብሓሳብ ዝቃለሱሉ ሜዳ ክህሉን ህዝቢ ብምርጩ ኢንተርናሽናል ጀነራል የዝበለ ይትሪዎ ዘለኹም ለንቀነ ንተጋሩ መቸም ታ ደበገሰ ሓራ መሬት ዲያበላ ናፃ መሬት ድበላ ስለደይ ሰለጠት ናይ ኩናት አጀንዳታት ናቶም ማራዩ ሓፍኮፍ ዝብል ዘሎ ወላቲ መኒኻ ትብሎ እውን ኩናት ይመፅእ ከም ዘሎ ይዛረብ ዘሎ ህወሓት ብዝኾነ መንገዲ ክሳተፍ ይኽእል እዩ ምክንያቱም ሰባት ስለለልዕልዎ ትሕቶ ኢለ እየ ንምንታይ ኹም ጫፍና ጫፍኹም ነቲ ሓደ ከፅፍእ እቲ ሓደ ነቲ ሓደ ከፅልም ልውዕል ናብ ሓደ ላይ ትመፁ ልብል ክርክር እውን ስለለሎ ናይ ትግራይ ሓይሊ ክትብል ከለካ ህወሓት ናይ ትግራይ ሓይሊ እዩ ኢሉ ዝከራኸር ሰብ ስለለሎ ሶ is there any possibility so ክግበረሉ ዝኽእል ኢልካ ትሓስብ ካልአይተ መጨረሻ ክተልዕል ደልያ ንወይናዊ ክንመፃ ኢና ሕዚ ብዙሓት ነገራት ትግራይ የምልጡና ኣለው እቲ ፕሪቶሪያ እውን ዳርጋ ፈሪሱ እዩ ተባሂሉ ተኣውጁ ዘሎ ብህወሓት ወገን ሶ ኣሎ ደለይ ክሰምዕ ከኻኻ መረፃ እውን ንኻልእ ግዜ ሓልፈና ኣሎ ይመስል እቲ ግዜያዊ ምምሕዳር ተባሂሉ ተጣይሹ ነበረ እውን ፈሪሱ ሕዚ ተወንዘፈ መንግስቲ መፅኡ እኒአ ሶ እዞም ዕድላት እዮም ብምሎም ከመይ እዮም ናበየ ፖዚቲቭ ናተይ ትንታነ ህወሓት ባህል ክህሉ ይኽእልን እዩ ዝብል ወዲ እዩ ባዮሎጂካሊ it has outlived its relevance ማለት ደቂ 36 ዓመት ካብ መናር ሓውሪኻ ወዲ 74 ዓመት ክትምልስ ማለት ናይ ዕድመ ጉዳይ እውን ከሆነ ዋላት ናይ TPLF ናይ ባዕሉ anyway ከም ትሪዎም ዘለኹም እቲ ትስቁልቁል ዝበለ ፖለቲካ ኣበይ ኣብፅሒዎ ኣሎ በዓል ጌታቸው ረዳ ኣብ ንሪኦ ዘለና ለንቀነ ክልተ ማልያታት ዝሓዙ ተቃወምቲ መፅኦም ኣለዉ ክንርኢ ምክንያት ጠፊእና ኢና ፀኒሕና ኣብ ሚድያ ኣይቀረብናን ብዙሕ ነገራት ክበሃል ክፅሓፍ ክዝረብ ትሰምዑ ነርኩም ትኾኑ ኢኹም ግን ኣብ ህፁፅነት ዘድልዮ ስራሕ ስለ ዝነበርና ዝኾነ ይኹን መልሲ ክንህብ ኣይከኣልናን ክንሰርሕ መሪፅና ማለት እዩ ሕጂ ንመጀመርያ ግዜ ንፀላኢና ዘሰንበደ ፍፃመ ምንባሩ ኩላትና እንዝክሮ እዩ እዚ ናይ ብዙሓት መንእሰያት ተቃለስቲ ቃልስና በፂሕውን ውድባት ናይ መፅናዕቲ ትካላት ውልቀ ከም ትሪእዎም ዘለኹም ሰማያዊ ማልያ እዮም እዚኦም አይ ቲንክ ካብ ራዕዲ ዝተበገሰ ይመስለኒ ምክንያቱ ቦታኦም ኣብ አዲስ አበባ በኻልኦት ሰብ ቀጠልያ ማልያ አዲስ እይታ እንደሚፈልግ ገልጿል ይህ ፕሮጀክት ኤርትራ ላለፉት 10 ዓመታት ውስጥ ለኖረችበት የፖለቲካ እዚኣቶም ድማ ከም ትሪእዎም ዘለኹም ቀጠልያ ተባሂሎም ቀጠልያ ማልያ ዝሓዙ እዮም እዚኣቶም ድማ ኣብ ኣብይ ኣሕመድ ካብቶም ናይ ሰማያዊ ተስፋ ቆሪፁ ኣብዞም ናይ ቀጠልያ ዝሰገረ ዝመስል ዘሎ ባንዴሮም ቀጠልያ ሬቮሉሽን እዮም ዝበሃሉ እዮም ብሉ ነይሮም እዚኦም ካብ ቀጠልያ እዮም ሓደ ኤርትራዊ እንታይ ኢሉ ፅሒፍ ነይሩ እቶም ብጫን ቀይሕን ሓደ ኣፊቱ ኣርኢና እሞ 4 ጋንታታት ክንሪኦኩም ገለገለ ኢሉ ፖስት ገይሩ ነይሩ ስለዚ እዚኣ ናይ ቀጠልያ ቦታ ናይቲ ሰማያዊ ተኪኣ ስለትኸይድ ዘላ እቶም ሰብ ሰማያዊ ተዳሂሎም ካብ ዝነበሩ ሓፍ ኮፍ ኢሎም እዮም መፅኦም ከም ትሪእዎም እስካሉ ድረስ እነዚህ ላይ ምን ችግር አለ
تريوم زلهم it's just incredible حنفشفش بخمس من قدي أبير ترى بوليتيكا كتكير مهاب الدسابة خيط كبوليتيكا كتكير محساب كابون العلي وردت كله زخل كوينا يسمع عنني يعني this is also a part and parcel نايتي أبي إثيوبيا زفتن زلوا كناتات دراماتات أبي نيتجارو بتي حرام ريدو بتجلى بتنام حراق لقى برفتن أب كل تام لغ النابل كامخات مو مغتصال زي اللي مهنياتو تمالت مالي توم سب سمياودو قالودو بزخت وميدو خمزدو صدقاندو بل مهيايدو بلودو ناب سامرا قصوم كيدو ناب عفاردو ترى خبرو قالودو تبايلو شتا ماي كويناتا فيلو مالتي هجي أبزي قان ريو زلنا سبقت على دما مصيوم الله I think it بنتصر يرسلو جاي يخلق على إمبر أتيناي دقة president أب أمريكا زنبر I don't know maybe could be that بعد راهي يو مثلا جاي ترلون خونه بخلتي وجن توددر من زيادة أنا أدي سابا ولا حتى يركب أدي سابا أنا من زيادة تقدر سنة تبي تعطتهم بعربي زاربلو زي ما تقولين زاربلو I think it's كنتات ريولهم نيرترا كم زياتهم زربحة يلن كبل إخلانا مهنياتو أبي أحمد علاماتاتو أنا سيرو لابزولو نبادي سابع كيت كامسو مسقق عمالت إيرتراوي كم زي بالرغز والدماسيكا ولا تمسوم زنا برحيق وقحف وخلو بعلهم دا قحف نسبت حق زيلهم دا قحف كاتو خلو ينادريهم سلنا الزوين نفسه زخالي تحن الزوين دزي ما نقدفو بزوح قلت أمتم سلزوغاني نابتي قرب قوم نجر نابكم نجر كنسجرينا سوري زيك مسألة اللي يعني لي حراي دكتور تي عكرارة بتاعم تبو وضوح حطات اللي زولو مس AI تقومتاتنا زامينا هنريو خلنا زتعسكي له employment قال unemployment قال حاجة أنا قلت أنتي مدلله أبزنا إيرترا بروجكتات على العلكة زلها AI كم حبرت سبعين هنا أبغى نعمل حاجات كنت أكسن خلينا تكنولوجيكال جاب ناتن مع صوت كمالين حدش تكنولوجي كوريا جيروميوم تشاينا أبي في أب سولار أبغى مالتي هجني أنا بومن سركن ريو زلنا هوي نسمع عني أبغى لون إسكانير كهجتي AIC كم زي عدنا قوتن تمساتن يلبزح دلو نعوز قومو زولا كن نايبها كتريل ساينس انتايو نحنا بزعات حاجات استراتيجيك فورسايت جبران مالتي دار 10 عام ست تكنولوجي نابزغ معملي مو أنا هنا خاك حبزغ نجمر على لنا أنا وهم دالو لنا زبل مالتي هجي بقومو منصرانا أب هاجرناسي تكنولوجي نتيجة صنحنا جاب نعو ملاقة بهنجورلو زخلنا جبابسي كما يو أبتناتكم برنامج حسيب كذا لها تعصن نوركا مالتي innovation كنزارب كلنا كنكون creatives أبزي مس AI زك كهذا ምክንያቱም ኣብ ሓደ ሃገር ባህሊ ወይም ድማ ፈጠርቲ ስነ አርቲስት ዝኾነ ነገር ሲ ናይ ሓደ ሃገር ባለና ክንበል ፀኒሕና እቲ ናይ ዳታ ሶርስ ናትና ግን ኣለዎ ድዩ ንኣብነት ሻባይ ዳት ኮም እያ ደላትና ብዛዕባ ትግርኛ ወይ ካብ ብዛዕባ ፅሕፈት ብዙሕ ዓይነት ዳታ ኣለዎ ማለት እዩ ንሱ ከዓ ካብ ናይ 6 ወርሒ ንላዕሊ ኩሉ ተዓፅዩ እዩ ማለት እዩ ቅድሚ ሕጂ ናይ 10 ዓመት ጋዜጣ ክተንብብ ትኽእል ነርካ ሕጂ ግን ኦልሞስት ናይ 6 ወርሒ ጥራሕ ሂደሎ ሓንቲ ዘላትና ናይ ዳታ ሶርስ ንሳ ከዓ ባይብል ይሆና ደላታ ናይ መፅሓፍ ቅዱስ ናይ ትግርኛ ማለት እዩ ሕጂ ነቲ ትግርኛ ንምቕላብ ወይ ከዓ ነቲ ዳታ ክንቅልቦ ንድሕር ኮይና ሲ እንታይ ዓይነት ናይ ዳታ ነቲ ዳታ ክንቅልብ ሲ እንታይ ኢና ክንገብር ዘለና ወይ ከዓ እንታይ ዓይነት ሲስተም እዩ ክትሓዝ ደሎ ምክንያቱ እዚ ኩሉ ናይ AI ሙዚቃ ንሰምዖ ደለና ናይ ኣክሰንት ፀገም كم تريوا زلهم زنا AI workshop زكاية زنبرة بدكتور مدهانين ديو أب هورداتا لكم كيتكم رأيوه قدامي كاراي سالساي كفال كلا كفالات ناتن دنقوي لكابتن نسوس جبرا أبناتي channel ونالواهم كيتكم سمعون one of the best زربان ديو جت حتوتا دما مرة يصبح حتوتا دحتو they really understand the situation تراي تصفاي زبا كان نزغ سمعك الله أمينة دكتور مدهاني زبلو مرة عندي قداسي أنا بتعود بزوج سل زكاتاتل توب نوتش بلا على درجة تحسس بازلون ون تحسابات فريد كذا ما نامت كبار وقصو سجمتك وسديجن بزوج توتات كاي غرب بزك متحبار كم زحتت مالتيو I hope نزي أنا زكالت زخون ستزلع على capacity نايتي منقصي دكتور مدهاني بغرب أكثر عند زغل تمنيت ناتي نسينيرو ولا تحطوا تزحت وان طريقة بريليانت تحطوا تادي في لازم أنا سيزحت تزلو innovation center جد لنا له نت AI نابنسي leap frog كنجبر نخلينا يبل نتاي مالتيو AI نابنت إيرترا بزوح ناي كمبيوتر ساينتيست يبلان ناي إنجنيرات وندروتات يوم زلوا AI كم كل نزيه بكايو
ኢንጂነሪንግ ዓቕሚ ይበካዩ ናይ ዌብሳይታት ዲዛይን ክገብረልካ ዝኽእል ኤአይ ይገብረልካ እዩ ሓደ ሰብ ንዑ ዝኽእል ተሎ ንኩሉ ሚኒስትርታት ምዕቡል ዌብሳይታት ንክሰርሓሉ የኽእለካ እዩ ስለዚ እቲ ኤአይ ንኤርትራ እቲ ዝጎድላ ኤአይ ክምላኣላ ይኽእል እዩ ዝብል ዶክተር መድሃኒ ድማ እንታይ ኢሉ ይውስኸሎ እቲ ኤአይ ወላ ብኦፍላይን ዘሎ ሓበሬታ ጥራይሲ ኢንተርኔት ከይሃለወካ ብኦፍላይን ደረጃ ጥራይ ክትገብሮ እውን ዓቕሚ ኣሎ እዩ ነዚ ንክትገብር ግን ንሱ እኳ ሰንትራላይዝድ ማእከላዊ ቦታ ክህሉ ኣለዎ ኣይድግፎን እዩ ፋሕ ክብል ኣለዎ እዩ ዝብል ግን ኣብ ማእከል ድማ ሓደ ናይ ኢኖቬሽን ሰንተር ብኡ ጀሚርካ ናብ ካልኦት ፋሕ እናበልካ ትፍልጠት ተኸይድካ ድማ ዓብ ውፅኢት ከምፅእ ክእል እናበለ እዩ ዝዛረብ ዝያዳ ነቲ ዘረባ ኣቦቱ ኬትኩም ክሰምዕዎ ኢለ ኣነ ንእሽተይ ዝበኩም ዘለኹ እንታይ ማለት እዩ እዚ ናይ ብሓቂ እቲ ተራ ናይ ኤአይ ኣገዳሲ እዩ ናብዚ ንዛረብ ነርና ወላ እውን ናብ ቴክኖሎጂ ናብቲ ናይ ድሮን ቴክኖሎጂ ንምጥቃሙ ብዙሕ ኢንዱስትሪያል ሌቨል ሓድሽ ቴክኖሎጂታት ከነተኣታቱሲ ንኩሉ ካብ ዜሮ ይኮና ንምገስ መፅሓፍታ የድልየካን እዩ ካልእ የድልየካን እዩ ነቲ ኤአይ ጥራይ ተጠቂምካ ዘድልየካ መፅሓፍ ኣብሎ ዘድልየካ ፎርሙላታት ኣብሎ ዘድልየካ ሓበሬታ ኣብሎ ነዚ ተጠቂምካ ኢንጂነር ኤአይ ይኮነካ ቴክኒሽያን ኤአይ ይኮነካ ስለዚ ብውሑድ ዓቕሚ ንዑ ተጠቂምካ ነቲ ዝጎድለና ብኡ እናተካእና ነቲ ንደልዮ ነገር ክንበፅሕ ኣብ ባዮቴክኖሎጂ ብሎ ናይ መድሃኒታት ኣብ ምህንዳስ ክኸውን ይኽእል ስለዚ እዚ ፎርስ ማልቲፕላየር ይብልዎ ቴክኖሎጂ ወይ ከዓ እቲ ራብዓይ ወይ ተወሳኺ ሓይሊ ይድበሃል ተወሳኺ ሓይሊ ጥራይ ኣይኮነ ኤርትራ ግን ኤአይ ሲ ነቲ ዝጎድላ ንኣብነት ኤርትራ 5 ሚልዮን ህዝቢ ኣለዋ እንድሕር ኢልና ከም 50 ሚልዮን ዘለዎ ሃገር ክሰርሕ ኮይና ኤአይ የድልያ ምክንያቱ ኤአይ ናይ ብዙሕ ቦታታት ስራሕ ይትከኣልካ ስለ ዝኾነ ንካልኦት ሃገራት ንኣብነት ንኢትዮጵያ ኤአይ ፀገም ክኸውን ይኽእል እዩ ምክንያቱ ናይ ብዙሓት ህዝቢ ስራሕ ክወስድ ኤርትራ ግን ዋሕደ ህዝቢ ኣለዋ ህዝባ ውሑድ እዩ ምስቲ ክትገብሮ ትደሊ ቁጠባ ስለዚ ኤአይ ናይ ኤርትራ ናይ ብሓቂ ኣድላይ ክኸውን ይኽእል እዩ ባህላ ያነ ድሮ ተረዲዎም ተመንስያት ግን ሕቶታት ዘቕርብዎን ዝምሕፀንዎ ዘለውን ኣነ እኳ ነዛ ሰሚናር እዚያሲ ኩሎም ሚኒስተራት ኤርትራዊ እንተዝሰምዕዋ ደስ ምበለኒ ነይሩ ቢካዝ ናይ ብሓቂ ኩሉ ሰብ ክርድኦ ዘለዎ እዩ ወላ መራሕቲ ናይ ኣሜሪካ ብዝቐረባ ይተረዲዎም እዮም ዝብሉ ብዙሓት መራሕቲ ናይ ኣሜሪካ እውን ተራ ናይ ኤአይ ዘይርድኦም ሰባት ኣለዉ እዮም ስለዚ ብሓፈሻ ንፅቡቅ ዝኾነ ዲቤት ኬትኩም ተሰማዕኩሞ ደስ ብለኒ ናይ ሎም ኣርእስቲ ኣብዚ ክንውዲ ኢና ምናልባት ሓንቲ ደምግያ ግዜያ እንድያ ተወዲኣትኒ ዘላ ሓንቲ ነራ ነዚያ ከይበልኩ እንተኸይደ ግን ሓጢኣት ክኾነኒ ስለ ዝኽእል ብሕግታት ናይ እንዳባ ኮዲፋይድ ካስተመር ሎው ሕጊ እንዳባ ብመፅሓፍ ደረጃ ተፃሒፉ ብዶክተር ሰናይ ወልደኣብን ከምኡ ድማ ብኣቶ ዓንደ ሚካኤል ሰሎሞንን ተፃሒፋ ኣላ እዮም ዝብሉ ዘለዉ እዚኣ መፅሓፍ እዚኣ ኣዝያ ኣገዳሲት እያ ስለዚ ሕጊ እንዳባ ናብ መፅሓፍ ተቐይራ ከም ዘላ ዝገልፅ ሓበሬታ ርየ ነይረ ድብቱራት ሕግታት እንዳባ ኤርትራ ኢሎም ኣለው ድብቱራት እዩ ዝበሃል ማለት እዩ ትግርኛ ንባዕሉ ትኽክል ክኸውን ስለ ዘለዎ ነዚኣ ሓንቲ ካብቲ ኣብቲ ኤአይ ክትኣቱ ዘለዋ መፅሓፍ ብዘይቃል ዓለም እዚኣ እዚ ሕግታት እዚ ክኣቱ ኣለዎ እቲ ቋንቋ ኩሉ ክኣቱ ኣለዎ ሓፈሻ ኣብ ካልእ ግዜ ክዛረበ ነታ ፅቡቅ ሓበሬታ ምስ ረኸብኩ ከምፃልኩም እየ ናይ ሎም ኣርእስቲ ኣብ ዝውድየ ፕሊዝ ሓግዙ ነዚ ሓበሬታታት ንበኩም ናብ ካልእ ኣብፅሕዎ ኣብ በቦቶም ከድኩም ንኩሎም ድማ ደግፉ እናበልና ምዝያ ደርፊ ክገድፈኩም እንኳታሁን ስዊሊ የክልካ ሰማዲቱ ይገንበለ ሸሊልት ነጎል ያማኒው ተከለማ ወሊላ ሸለምለማ ክርከብ ደጂ ngadi kidarma ya wala shalom lama idriya ibra kidarma